በዕለተ ምንዳቤ አስመዝነከ ሃሌሉያ ሃሌሉያ አመለከ ስማከ ፍጡነ ሰማኒ ሃሌሉያ ሃሌሉያ ለዓለም ወለዓለም ሃሌሉያ ዘውእቱ ቢንወድስ ለዛሎ እግዚአብሔር ስቡሕ ወውእቱ ዘሳረድ ኩሎ ዓለም በኃጢእ ስቡሕ ወውእቱ ኩሎ ዓለም በኃጢእ ስቡሕ ወውእቱ ኩሎ ኩሎ
Oh
Lazar
ዳዊት ነቢይ በቀመሰለ ሕዝቅኤልያይከ እግዚአብሔር አምላክ ዘይብልከ መዝ ጸወንየ ወኮገየ ወዳድነኒ ሊተምሰላልትየ ወቃልት ከወነኒ ወልክየ ከልከ ምንየ ወዘነ ፍቃንየ ረዳየ ወመስጋየ ወሕይወትየ ወታድነኒ እምደፋየ ንጉሴው አምላክ የሚካኤል መላእክት ወጸልይ በእንቲአነ ወመሰኩልነ መላእክየ ይቤሮ መላእክት ጸምሮ መላእክተ ኪዳኑ ለክርስቶስ ሰላም ለክሙ ማኅበረ መላእክት ብዙኃን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍኑናን ሰላም ለክሙ ማኅበረ ሰማይ ወጻድቃን ሰላም ለክሙ ማኅበረ ሥላሴ ግዑራን ወሰላም ለማርያም ዘጸአት ማኅበረ መላእክት ወሰታየነ ክርስቶስ ወእሙ ሰላም ለክሙ ሶበ ከሥጋሁ የውዳሴ ፍሬ ማህሌት እንሳልየ ትክስ ምስሌየ አለው ምስሌየ ይኩን ወለወልድ ቃሉ ወለመንፈስ ቅዱስ
ሰላም ፍሳተ ፈስባተ ሰላም ለመላእክት ኩሉ ሶሃነ በሰማይ ዘራሉ ሰላም ለገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ለማርያም ሰላም ለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ናምዘብግድመ ዓነብ ነጋሲ ነዋ ዘዳም ስጋ ማርያም ነባስ በመንፈስ ቅዱስ ሰላም ኃጢአት ዓለም ደምሳሲ ኃይል የሥላሴ ወፀወን ስላሴ ተተክትክሲ የቁሞ አሐዱ እግዚአብሔር ተፈጸመ ተስፋ በማርያም በቀራንዮ ተተክለ መድኃኒት ተስፋ
Exia
እግዚኦ
በመስቀሉ አብኔን ወራጎ የወሳቤ ጽዋነ ሰማይ ዘግሮነ መጸሎትክሙ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሪያል ወፋኑኤል ካህናተ ዘሰማያዊ ከበዋለ ዛቴ ሰላም ለክሙ ሚካኤል
ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሶሮያል ወፋኑኤል ወራጉኤል ወሰላም ለከና ፍሪኩም ከመ ትከውነ ተማጠነ ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል እለትሴብሕዎ መላእክተ ሰማይ ሳለነ ቅድመ መንበሩ ሰላም ለከሊቀ መላእክት ሚካኤል ወዲበ ሰናይት ጋዲ ለሰብሳይ ምድረ ባርክ ወለቃለ ዞዲበ ገመትለን በስጋሁ ነበልባል ሰነቀል ሰላም ለከ ንስረ እሳት ዘራማ ማህሌታ ሚካኤል ማሪር ዚያማ ለዲዮትከ ዲቤነ ሲማ ለማይለርነ ከዋላእከ ወግስማ ምራደነኬ ራዝምንሃ ወግድማ ሰላም ለሚካኤል ዘነንሱራሁ ይትከሃን ወትረ በመስዋዩ እምቅዱሳን አሐዱ እምለይተጉ ሐዋዝ ባርያ ነጐድጓደ ስብሐት ግሩመ ይደምጽ ጉህናሁ ሰላም ለአጽፋረ እግርከ ፍኖተ ረድኤት በተሃልፎ ዚተናርቆ ነብና አንቅፎ ሚካኤል ቀዳሲ ትስልስተ አካላት በያይርፎ ይትህደገኒ በዓለ መዝመኪያ ገሲዮ አልቦ ርእሲ ዘያአጥቅ ሱታፎ ላነው የትንዝክረው ዳሲሆ ለነቢያ ወሐዋርያት ለጻድቃን ናይና መናንዝራ ማይና ለንንተ ጸጋ ማርያም ኑር ወነሳስክ ወልደም ነባቤሳ ሶታ ለመንፈሳዊ እምከናፍርዮዛን ተጸውረ በማኅፀነ እሳት ዘኰርየብ ወያዋያነ ማኅፀንኪ እግዝእትየ ማርያም ይከብር ምስብኢተ እንጽርሐ አርያም ዘናይኑ ወንኪዶ ቤት ርቢተ እሳተ አብራው አምስተ ዕለተ ጾር ይጸወር መለኮተ አክበረ ዘይትገመር እሳተ ረሲሎሞ አስሩግ ማርያም እግዝእትየ ዘምየኪሳት ድኅረ በጽሐ ልሳኑ ዘለኪ ቤተ ሰላም ለአፍከ
አማይጸንኒ ማርያም ኪዳንኪ ወኩብይታ ፍቅድመ ወልድኪ ወመናብዮ አይላፍ ምስር ወንዛን ይትመተው ይታትማ ሰላም ለዝክረ ዘመንገድ ጣዕሙ ለወልድኪ መሰረተ ሕይወት ማርያም ውድንተ መድኃኒት ዘእምቀዲሞ ኪያኪ ሰናይተ ዘፈጠረ የዛለሙ እግዚአብሔር ይትባረክ ወይታ ኮርስኦ መንክር ልደትች ወስም ለሳት ጾርቺ ወልድቺ መድኃኔዓለም ሊበስ ተቀነ ወዘተፄወ በደሙ የቤዙ ወልድኪ
Hey.
መስቀል መድኃኒተነ ዘናውርገዱኔ ነሳለን ወናመን ማይነፍሰኑልና ተፍጻሜት መላእክት ሰማይ ወምድር እለ ለመዱ
Oh
Yeah.
ዘ
Oh
عالم زخنك بحرات يعكساتي أدناني بكيدانك الموتنا ساتي اسم لسانه لدي وسوء الماشي ملامي على المستوى سزيعاتي شعبانو يا زيابي سلام لملعتي كانت وقفوزك إذا عسننا ولا عينا فيك سلام زيادة في السلينا يزوني بمسألك لك ما سمعك زينا منت يبقواك زيا يا مسنا መድኃኔ ዓለም ክርስቶስ እንተ ትገብር መንምመት ማይፀንኮ መኪዳንከ ኢታስማኒ መርገመ መዳሬ ዘለት መጽእ ዳግመ መድኃኔ ዓለም ስረይ ኃጢአቴ ብዙ ይታስመናን ነፍስየ ጽና በላይኩ ሥጋ ከንጹሕ በቀራንዮ ሰቀለ ድንግል
Bye.
መራ
እስማሎ ዘእምበሌከ ቃለ መራን የዓለም ዘእምበሌከ ዘይምየር ቃለ መራን የዓለም
ወላዲት በእንተ ዮሐንስ መጥምቅ ማርያም ወላዲት በእንተ ዮሐንስ መጥምቅ ርድአነ ወትረ በኃይለ መስቀል
Yeah.
Ni Maharuka Maria
ምሕረት ወንበደከ ቃል ለጸራ መስቀል ሰላም ለኪ ዘንሰግድ ንብለኪ ማርያም እምነን አስተዋዊ ተማይጸንች በንታና ምች ወያቄ ማቦች ማህበረነ ኦም ድንግል ባረኪ
ሲና ምድረ ኤርትራ ሙሴ ዘርያ ደብረ ሲና ምድረ ሙሴ ዘርያ ደብረ ሲና
ደብረ ሲና ሀገረ ኤርትራ ደብረ ሲና ሀገረ ኤርትራ ደብረ ሲና ሀገረ ኤርትራ ደብረ ሲና ሀገረ ኤርትራ ሀገረ ኤርትራ ሀገረ ኤርትራ ሀገረ ኤርትራ ሀገረ ኤርትራ ደብረ ሲና ሀገረ ኤርትራ ሀገረ ኤርትራ ሀገረ ኤርትራ ሀገረ ኤርትራ ሀገረ ኤርትራ ደብረ ሲና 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 ሀገረ ኤርትራ ሀገረ ኤርትራ ሀገረ ኤርትራ ሀገረ ኤርትራ ሀገረ ኤርትራ ደብረ ሲና ሀገረ ኤርትራ ሀገረ ኤርትራ ሀገረ ኤርትራ ሀገረ ኤርትራ ሀገረ ኤርትራ ደብረ ሲና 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 ሀገረ ኤርትራ ሀገረ ኤርትራ ሀገረ ኤርትራ ሀገረ ኤርትራ ሀገረ ኤርትራ ደብረ ሲና ሀገረ ኤርትራ ሀገረ ኤርትራ ሀገረ ኤርትራ ሀገረ ኤርትራ ሀገረ ኤርትራ ደብረ ሲና ሀገረ ኤርትራ So.
ይእዜእትነሣ ይቤ እግዚአብሔር ረሲ መድኃኒተ ወእግህድ በቱ ቃለ እግዚአብሔር ቃል ንጹሕ ይእዜእትነሣ ይቤ እግዚአብሔር ርእሲ መድኃኒተ ዋግድ በቱ ቃለ እግዚአብሔር ቃል ንጹሕ ይቤ እግዚአብሔር ርእሲ መድኃኒተ ዋግድ በቱ ቃለ እግዚአብሔር ቃል ይእዜእትነሣ ይቤ እግዚአብሔር ርእሲ መድኃኒተ ዋግድ በቱ ቃለ እግዚአብሔር ቃል ማርቆስ 10 ሃሌሉያ ቆሞሆ ዋስሞ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ቅዱስ ዘዜነ ማርቆስ ቃለ ወልደ እግዚአብሔር ስብሐት ክርስቶስ እግዚእ ወአምላክነ ኩሎ ጊዜ ወንጌለ መንግሥት ቃለ መጽሐፍ ሉቃስ ማርቆስ ዝንገር ቃል ባርኽ ወንጌል ማርቆስ ምዕራፍ 16 ካብ ቁፅሪ 12 ክሳብ መፈጸምታ ብድሕሪ እዚ ንክልተ ካብኣቶም ናብ ሃገር ብድሕሪ እዚ ንክልተ ካብኣቶም ናብ ሃገረ ሰብ ክኸዱ ከለዉ ኣብ መገዲ ብኻልእ መልክዕ ተጋህደሎም ንሳቶም ከዓ ከይዶም ነቶም ካልኦት ነገርዎም ናታቶም ውን ኣይኣመንዎምን ድሕሪኡ ነቶም 11 ኣብ መኣዲ ተቐሚጦም ከለዉ ተጋህደ ነቶም ተንሲኡ ዝረኣይዎ ኣይኣመንዎን እዮም እሞ ስለቲ ዘይምእማኖምን ትሪ ልቦምን ከዓ ዘለፎም በሎም ድማ ናብ ኩሉ ዓለም ኪዱ ንብዘሎ ፍጥረት ከዓ ወንጌል ስበኹሉ ዝኣመነን ተጠምቀን ክድሕን እቲ ዘይኣመነ ግና ክኹነን እዩ ነቶም ዝኣምኑውን እዚ ተኣምራት እዚ ክስዕቦም እዩ ብስመይ ኣጋንንቲ ከውፅኡ ብሓድሽ ልሳን ከኣኒ ክዛረቡ ኣትማን ክሕዙ እዮም ዝቐትል እንተሰተዩ ከዓ ኮቶ ኣይክጎድኦምን እዩ ኣእዳዎም ኣብ ሕሙማት ከንብሩ ንሳቶምን ክሓዊ እዮም ጎይታና ኢየሱስ ምስ ተዛረቦም ናብ ሰማይ ዓረገ ኣብ የማን ኣምላኽ ውን ተቐመጠ ንሳቶም ድማ ወፂኦም ኣብ ኩሉ ሰበኹ ጎይታ ምሳታቶም ይገብር ነቲ ቃል ውን ብዝስዕብ ተኣምራት የጽንዖ ነበረ እዝኒ ዝትሰምዕ እዝኒ ዘላቶ ይስማዕ ተሰቅለ ወአውረድዎ እምዲበ መስቀል ወቀበርዎ ሃገርህ ሀበ ምሕዋረ አንስት ማርያም ወላዲተ አምላክ
ወማርያም መግደላዊት ተሰቅለ አውርደዎ እምዲበ መስቀል ወቀበርዎ ሀበ መባራ አንስት ማርያም ወላዲተ አምላክ ወማርያም መግደላዊት ሃሌሉያ ሃሌሉያ በፍኖት ሞገሶሙ ለጻድቃን ዝንቶ ውእቱ መስቀል ለአዳም ለአዳም ዛግብኦ ውስተ ገነት ወለፈያታዊ አረዮ በቅጽበት መድኃኒት ዕፀ ሕይወት ዝንቶ ውእቱ መስቀል ለአዳም
ውስተ ገነት ወለፈያታዊ ወለፈያታዊ አርዮ በቅጽበት መድኃኒት እፀ ሕይወት መድኃኒት ዕፀ ሕይወት ለአዳም ውስተ ገነት ወለፈያታዊ ለአዳም
ገነት ወለፈያታዊ መድኃኒተ ዕፀ ሕይወት ዝንቱ ውእቱ መስቀል
መስቀል Zendo
መድኃኒት ዕፀ ሕይወት ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል መድኃኒት ዕፀ ሕይወት መድኃኒት ዕፀ ሕይወት ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል መድኃኒት ዕፀ ሕይወት መድኃኒት ዕፀ ሕይወት ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ ለአዳም ዛንወ ውስተ ገነት
ገዳዊት መግደላዊት ደመና እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ
ቅዱስ እግዚአብሔር ቅዱስ ኃያል ቅዱስ ያዘይሞት ለይኩን ለይኩን ቅዱስ አምላክ ብርሃን ሕይወት ፈጠርከ ፍጹም ጸጋ ወሀብ ጸጋ ዝሆንካ ርእሰ አእምሮ ንጉሥ በተረ መዝገብ ጥበብ ረዳኢ መንፈስ ቅዱስ መሀብ ዘብት መምህር ቅዱሳንን መሰረተ ዓለምን ዝሆንካ ጸሎት ንጹሐን ትቅበል ወልድ ዋሕድ ንዓኻ ነመስግን ኣለና ቀዳማይ በኩልና ያብቃና ዘመን ንጽዋዕካ ናና ንኩልና ዝኸውና እስካ ጸጋ ዝሃብካና ንስኻ ኢኻ ኦ ነውሩ ዘይብሉ ንጹሕ ኣቦ ጻፀን ቁንቁንየን ዘየበላሽው ሃብቲ ዘለዎ ነቶም ብንጹህ ልቢ ዝኣምኑኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍዕ ኣላዊና ብርሃን ኢኻ ነታባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ብርሃካልና ካብ ማዕሙቕ ጽልማት ናብ ብርሃን ኣውፂእካ ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውፃእኻና ብመስቀልካ ናብታብ ሰማያት ዘሎ ኣቦኻ ኣቕረብካና
بونجل مرحكانا بنبيات وناززكانا وهو أملاخ بعل خيخا زغربكانا سلزق قويتا نحنا واردكانا عخانا أملاخنا خنودسم زي مقراط كل ساعة خنا مسجنن برهان هابنا هزونا عخاي ودسل مسكنا زن سال ساكزي خبافنا نغرب الكالونا كل فترة ما بمرعاد من فسفرات مسكنا كالو كل نفس زفر وكل نفس أكام باخاتني أمز نبرو منافس زنتو وحيث مقابلات كابانا زهد أخا قبطنت ودفيوت زخون كانا نسغاها نبتنا زل عالم تسفى ملحان زلو سقعون مقوي زخون كانا نسغاها نتوما بحر الجنة قتدهن نتوما مدر بدا زلو خا بسقاها تحوي نتوما بصنا ما سرت زلو خا مساعتو متنبر كما سرت مزفتح خانا نمساخين مزبخين زناززوم نتوم نصامو دما بمسكالو زبجوم نتوما بزتوكلنا كل معاد كمانا زملسن زرهقن وقويتا نبياتن هاورياتن بحبون زي مسكنو خانا عخا نودسن مسكنك كان اللنا أما حدروت من تغنى عرف بأخا آمنا فقار كنا قبرنا بتزاسك خمن ملالس قبرنا وقويتان كلنا أشتون نعبيتن من محادرين نهزبون نقاسين نمقاسيون بمحرات كحالو وقويتانان أملاقنان بروح من قسنات كايمو كلمة عالم مسكانا نعاب نولن منفس كدوس نقبع العالم ولا تولد تولد زيها لك العالم እግዚአብሔር አብ ወብርሃን
برهان يو نخل زخون حيل زلو نخل نفس زحلو كابتن تجمير زنبر برهان العالم زفتر يو نبهي وزمرح زي حلف حقو زهب كم عن قفز المازو تاكانا زير كبران كاصقو خانا نتنبأ خانا أمن كما أسرتي فتح خاب بأمنت كلل كانا كل ساعة كبار زير حقم ساعتهم زنبر نتعب بمفراهن بمرعلن اتلو من النبزي تسنن كلمة حساب كل زفلت كلمة حلنا كل زمرمر كيلمنا زد لنا فليتو بفقد يبنا بزي مترطار كنصوع خلنا سمعنا زي مرمر برهان نقول سراوي سماياتيو نايتو محادير ومدنا بلك انا ملاقتي مسغانا مالي سمعيو او قويتا نلمنا كلنا سمعنا نعخا نمسجن نعخا نودس نعخا نبارخ لنا باخاد ما كنصنع بمنزي قرص ክርስቶስ ለመናና ስምዓና ንዓባሳት ካን ንስጉራት ምርኮስ ንዕቡራት ብርሃን ንሓንካሳት እግርን ለምፀማት መንጽሄት ብሕማም ተታሕዙ መሕወይ ንፀማማት ወብፅሖንካ እዮም ንሞት ዘለፎን ጸልማትካ ሰቐዮ ብርሃን ዘፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ልኩልሳኑ ዘብርብ ፀሓይ እዩ ብምድፍታ ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነብሲ መለስካ ንስኻኻ ንኩሉ ድማ በብዘልዮ ቀዲምካ ሓለኻ ንመላእኽቲ ዝፈጠርካ ኣባ ኩሉ ገጽ ዓለም ንምስ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዘላውየ ዘይበርስን ዘይምርመርን ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካዊ መሰንክሪ ኦ ጐይታ ምእንቲ ዝንሕና ባረትካ ነዚ ቅዱስ ምስጋና ንሳልሳይ ግዜ ነቕርበልካ ኣለና ኩሉ ዘይልወጥናትካ እምነት ሃብካና ብኡኻ ምዘርቲ መትኩም ስሕርጎም ሰካብ ስምራሕ ትገበርካና ነቶም ባኻ ዝኣምኑ ቕንሕልና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ ክንረገጽ ብመንፈስ ክስሕር ገበርካና ዘይፍታሕ ክትፈትሕን ሰብኻ ፍቕሪ ገበርካልና ኣብ ማእኸልና ኮንካ ድማ ዓረቕካና ኦ ጐይታ ነዞም ዝልምንኻ ስምዓዮም ኦ ጐይታ እዚ ልምንለካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ራዕወት ይሃልወና ከም ምትላል ጸላኢ ክንሕሎ ዘይቋርፅ ጸሎት ሃበና ኦ ዘላለማዊ ንጉስ ስማዕ ንመበለት ኣጸናንዕ ንዝኽተማት ትቐበል ብሓጢኣት ንዝረኸሱ ብምሕረትካ ኣንጽህ ንሓያሱ ኣለብም ጡፍኣት ምልስ ኣብ ቤት ማእሰርቲ ዘለዉ ኣድሕን ኦ ጐይታና ንኣምላኽናን ብሩኽ መንግሥትናትካ ይሙዝ መለከ እግዚኦ ኣምላክነ መንግሥት ቡሩኽ مثل كلاب زي ما سن مدهاني نفسنا ومسرتت وقال يا لوابي نزنت وسطينا ابراهيم وصلمت لنا ان بزي اكاي بركللكنا انت زته ولم سنا زتكات بيسي وادانكو مسكول روادكو حدثكو زي ما سن زستات بطلا بتزازكم وتولكو وزوكو زتكفاسكم انت زمتنا كنت كنسيفا كزي
ጎይታ ንድሰካለና ሊቃነ መላእክት ብዘይባል ምስጋና ማለት ኩሉ ሰዓት ዘመስግኑኻ ኢኻ ኦ ጎይታ እዚ ሃገር ስባ ኮይቲ ማለት ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብሳሕን ዘለካ ኢኻ ዓለም ከይተፈጥረ ምስኻሉ ዝኾነ እወቲ ባህሪ ሰብ ንምድሓን ብስጋ ዝተገልጸ ቃል ከባሮት ሓጢኣት ሓራ ዘውፃና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ኦ ጎይታ ንሕና ባሮትካ ንድሰካለና ስምካ ይቀደስ መንግሥትካ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና
በአስማቲውም በአፉሁ ለመንፈስ ቅዱስ ወአበዚአነ ገብርከ ሀጡ አባሴ እነሂ በአሚሮ አው በያሚሮ ገብረ ቀቦሙ ወተማጸኖሙ ለሁሉ አክብርቲከ አበዌ ወአሃዌ ወአቴ ወአዲ ለተታዚያ አነ ገብርከ ሀጡ አባሴ ፍትሐኒ ወይኩን ፍትሐነ በዛነ ማእፈ ስሉስ ቅዱስ አብ ወይኩስ ማእፈ ዚአነ ገብርከ ሀጡ አባሴ ወመሃሪ መሰሳን ወቆረሰብ እግዚአብሔር አምላክነ ዘተአትታ ኃጢአተ ዓለም ተወከፍ ንስሐሆሙ ለአክብርቲከ ወለአእማቲከ ወአስራሪሆሙ ብርሃነ ሕይወት ዘለዓለሙ ወሰለሙ እጆ ኩሎ ኃጢአቶሙ እስመ ኄር አንተ መፍቀደ ሰብ ወእግዚእነ ወእግዚአብሔር አምላክነ መሰሳይ ወቀምአት ወብዛመት ወጻድቅ ወሰለሊተ ኃጢአቴ ወለኩሎ አክብርቲከ ወአእማቲከ አድኅኖሙ እምኩሉ አበሳ ወመርገም ለማ አበስነ ለከ እግዚኦ እመሂ በቃልነ ወእመሂ በምግባርነ ወእመሂ በህሊናነ ሂዲግ ወስሬ ወአንሐሴ ወተሳሃብ እስመ ኄር አንተ መፍቀደ ሰብ እግዚአብሔር አምላክነ ወእግዚኦ ረሴነ ፍትሐነ ወገዛነ ወለኩሉ ህዝብከ ፍትሖሙ ወሊተ ለኃጥእ ገብርከ ፍትሐኒ ተዘከር እግዚኦ ነፍሰ አቡነ እንጦንዮስ ወጵጳጳስነ አባ መቃርዮስ አምላክነ አቅበ ቀቦ እለ ዓመታተ ብዙኃ መዋዕለ ነውሃ በጽድቀ ሰላም ተዘከራ እግዚኦ ለፍቅረተ እግዚአብሔር ሀገረ ኤርትራ ቀባ በጽድቀ ሰላም ጠላታ ፈጸነ ተዘከር እግዚኦ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት አነ ውስጣውያን ዘመራን ደናግል ወመነኮሳት ኢላያት ወለመታ እደ አንስት አሪ ወጻት ወኩሎም ቤተክርስቲያን እልሃለሁ ወቆሙ ወሰዳቲ ቤተክርስቲያን ቅድስት አብኖም ሃይማኖተ ክርስቶስ ተዘከሩ እግዚኦ ለኩሎም አበዊነ ወአሃዊነ ወአቲነ እለኑ ወአይነሁ ወለታይሞት ወደም በነፍሳቲሁ ስጥመ አብርሃም ይስሐቅ ያዕቆብ ወለነኒ አድኅነነ እምኩሉ አበሳ ወመርገም ወእምኩሉ ግዘት ወእምኩሉ ጌጋይ ወእምኩሉ ክህደት ወእምኩሉ መሐላ በሐሰት ወእምኩሉ ግዘት እምተደምሮ ወሎስ ምስለ አረማውያን ጸጓነ እግዚኦ ኃይለ ልበ ወልበናው አእምሮ ከመ ንርሃ ወንቤ እምኩሉ እስከም ኩሉ ዘበው ኩሉ ወራሃቲሁ ለሰአል ዘመክር ሀበነ እግዚኦ ንግበር ፈቃደከ ወሰብረተከ በኩሉ ጊዜ ወጸሐፍ አስማቲሁ ውስተ መጽሐፈ ሕይወት በመንግሥተ ሰማያት ለኩሎሙ ቅዱሳን በሰማዕት በኢየሱስ ክርስቶስ እግዚኦቱ ለከንቲሆን ሰቅንሶስ ማዕቱ ኢየሱስ ለዓለሙ ሰላም ዘህደሬ ሰላም አቶ ለነቅሱ መንፈስ ላኸና ያስተቀደሰት ባልሆኑ ማሬትና መስዋዕትና ዕጣንና እግዚአብሔር ቀበልና ንግደትና ንግደት ኢየሱስና የመድኃኔ ዓለም በረከቱ ወዴቱን አደልና ማለት ለዓለም ዘአከል በረከቱ ያዕድልና አቡነ ዘበሰማያት انت خير عشان من هذه التغيير كم 15 سنة بعد كم غيرها بعد أصدق بالهان بعد غيرها هو بس بزي إيران بزي إيران ولا أنا
መጠኑ ገዛቸው ድረስ ተባቸው በመንቁስ ተሰናት ወይስ የለዘም ተሰዋት ቁሞ ጸልይ ከሳቡነ እግዚአብሔር ያሉ ስለተክልኩ ዋኒ ቋሪ ሞዘ ለኢየሱስ በሰሎናት ሙታን አንክርች አንቲ ውእቱ መሶተ ወርቅ ተውስቴታ መናው ህብስተ ዘወርድ እምሰማያት ወሀብ የሕይወት ለኩሉ ዓለም ተባይሽ ወሀብ የሕይወት ለኩሉ ዓለም አሰስ ገጽ ከገጽ ያካስ ጊዜ አምላሽን ከገጽ ኢየሱስ ወደ አዲስ ወጣ በማለት አላቲ አማኑኤል ክርስቶስ አምላክን እተቢያንኩ ወርቆኝ ወርቆኝ ክርስቶስ አምላክን እተቢያንኩ ወርቆኝ ክርስቶስ አምላክን እተቢያንኩ ወርቆኝ ክርስቶስ ያንኩ ኃይል ኢየሱስ ክርስቶስ በካና ኢየሱስ ክርስቶስ ሊቀ ካህናት በከመ ገነዙከ ዮሴፍ ወኒቆዲሞስ በልብሰ ሰልጥናት ወአፍዋት ወሰመርከ ሎሙ ከማሁ ስመር ለነ አሜን። ቅዳሴው ኮቴስ ኦሜድ ኃይሉ ወርቆኝ አቢ በዛቲ ቤተክርስቲያን እግዚአብሔር አምላክን ከተውከ ቁርባን አሜን ውስጥ ነው ቁርባን ምንት ክስተን ሕልፎ እግዚአብሔር አምላክን ታሪ ኮንትሮል ሳውዲ ወይናሲስ صحيح يعني أنت ሕልፎ እንደቦሽ حاسس بقطعك قطع حاسس زي أو ويتم قطعك مني ويتم حاسس قبرك لم يأكل أكل وأملا شيء وأملا شيء لا تعالى أمسكني هذا الكلام إذا يكون أني ويتقدر أني ويتعين أملا شيء ويتعين أولا يسكسس والذي أبيه هو أبيت من طب أمر على تيم أمان أمين كرسول أملا كل يتبع منك وبارك بيدك وبارك بيدك وأطلب إيمانك وبارك بيدك وقدس بعيدك وأطلب بمنفسك زنتو بس يكون لسات يعتهزك أمين ኢየሱስ ክርስቶስ ሊቀ ኢየሱስ ሊቀ ካህናት ለከም ገነዘከ ዮሴፍ ቆዲ በስነ አፎ ሰማይ ከነ ከማው ሰማይ ለገነ ወካፌ ቅዳሴ ወኮ አቤት አኮቴት ወበይ ለሰታት ያ ማብዚ አቤር አሜን ኃይል ወበረከት ወብርሃን አቤ ወቅዳሴ ለዛቸው ተከለሲያን እግዚአብሔር አምላክ ተከከ ቁርባን አቤል ወሰበቱ ወለዶ ወሰታወት ወለ አብርሃም ወሰር ሰደም ወለ ኤልያስ በደብረ ቀርሜት ወይዳዊት በአሁደ ኦርና ኢየሩሳሌም ጸሪ ቆሮት በተመቅደስ ከማው ተወከ ማባ ወቆሮ ለአጥን ወርቀ ዘአባ ለስነከ ቅዱስ ወይኩን ለዛቀዊ ፍዲፍ ዳሰነ በዛ ዓለም እዚህ መጽ ይዜም እዝም አኑ
እግዚአብሔር ይርየኒ ዋልቦ ዘይሃጣኒ ውስተ ብሔር ስዑር ህየ ይሃደረኒ ወሀበ ማየ ዕረፍት አጸነኒ ሜጣለ ነፍሴ ወመርሃኒ ውስተ ፍኖተ ጽድቅ በእንተ ስመ ዚአሁ እምነኒ ሆልኩ ማእከለ ጽላሎተ ሞት ኢፈርሆ ለእኩይ እስመ አንተ ምስሌ በትርከ ወቀስታምከ እማንቱ ገሰጻኒ ወሰራይከ ማእደ በቅድሜ ወአድኃጽከ በክብር እስየ ጽዋዕከኒ ጽኑዕ ወያረዊ ምህረትከ ይትሎኒ በኩሉ መዋዕለ ሕይወቴ ከመ ታንብረኒ ቤቶ ለእግዚአብሔር ለነዋህ ነዋእል ስብሐት ለአብ ክርስቶስ አምላክና ናይ ባሕቂ ጎይታና ኣብ ቀና ነገር ናብ ቀና ነገር ለምፅኡ ኾነ መልእኽትካ ለምዝጓል ዝኽእል ኮይ ክርስቶስ አምላክና ክርስቶስ አምላክና ናይ ባሕቂ ጎይታና ኣብ ቀና ነገር ለምፅኡ ኾነ መልእኽትካ ምዝባልካሎም ነቲ ማይ ወይንና ወይኒ ዘወጥካዮ ኣብ ቅድሚኻ ዝቐርበ ወይኒ እቶም እግበሮ ሕጂ እውን ባርኮ ኣንፀሓዮ እውን ኩሉ ሳዕ ንህይወት ነፍስናን ስጋናን መንፈስናን ይኹን ኣብ ወልድ ቅዱስ ምሳና ኩን እሞ ወይን ደስታን ሓጎስን ምርሃን ሰናይ ነገርን ህይወትን መድሃኒትን ስርየት ሓጢኣትን ንልቡናን ንፈውስ መንፈስ ቅዱስን ቅዱስ ይኹን ሎምን ኩሉ ሳዕ ዘኣለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንስለትዩን ንጹሃንን ንጹህን ጥዑን በረኸትን ይኹን ብሩክ እግዚአብሔር አብ አሐዜ ኩሉ ዓለም አምላክነ ወቡሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወቡሩክ መንፈስ ቅዱስ ጰራቅሊጦስ መጺሕ ኩልነ ብሩክ እግዚአብሔር አብ አሐዜ ኩሉ ዓለም አምላክነ ወልድ ዋሕድ እግዚእነ ኢየሱስ ክርስቶስ ዘተወልደ ማርያም ቅድስት ድንግል ለመድኃኒተ ዚአነ መንፈስ ቅዱስ ጰራቅሊጦስ መጺሕ ኩልነ ብሩክ እግዚአብሔር አብ አሐዜ ኩሉ ዓለም አምላክነ ወቡሩክ ወልድ ዋሕድ እግዚእነ ኢየሱስ ክርስቶስ ዘተወልደ ማርያም ቅድስት ድንግል ለመድኃኒተ ዚአነ ወቡሩክ መንፈስ ቅዱስ ጰራቅሊጦስ መጺሕ ኩልነ ስብሐት ወክብር ለስሉስ ቅዱስ ይደሉ ጸልዩ አበዌ ወአዌ ላዕሌ ወላዕሌ ዘመስዋዕት እግዚአብሔር ዝለመንካዮ ይስማዕካ ናይ በኩር ክርስቶስ ካህናት ዝኾኑ መልከ ጼዴቅን ኣሮን ዘካርያስ መስዋዕቶም ተቀበልካ መስዋዕትና ቁርባና ተቀበልን ሰላም ዛተካን ሰላም ወለን ኣምላኽ ኩቱም ደስ ይልኣኸና نبدأ أعلم برغته الأوتي قرآن لقدتنا نادين أي قصة يقولون أملاح أقول ذو السماء تقدس الساعة قليلها هذا كل شيء እግዚአብሔር ይቀበለ ከነትከ ጽን ማጻት ካንተ ተዘመሩት ወከመታርነኒ ስለዚህ ሆዳደኒ ቁም በፍራት እግዚአብሔር
أحد نمسكنا أهلنا سورنا ردينا نيو حدونا نعرفنا تقبلنا نيو تواقبنا نعطينا سعجونا بتحنا ونهجون ماذا قدس أنا زياء بكل زمان ونا في الصن سلام كهدونا خلونا زياء بير أمرحنا لمنا
ወጌታ እግዚአብሔር ኩሉ እትህን አቡኡ ንጎይታ አምላኽና መድኃኒና ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ንምስግነካ ኣለና ስለዝሰወርካና ዝረዳእኻና ዝሓለኻና እውን ናባኹን ስለቀረብካና ንዝቐበልካና ስለዘቆብካና ዘፅናእኻና ንምስግነካ ኣለና كما يمهرنا እግዚአብሔር ويسهل علينا ويتوكف ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ومن كل ذكر من زمت مكان كل شيء وزي سمعت وكان سلطان كمان كيف سواء قال ودي وكل هاي زي توان يجلس مسألة عنه ولا عنه كل بس أجاوز كل سنة كذي زود تلك سبعة لا لكل نتحز እግዚአብሔር አቦ ጎይታናን መድሐናን ኢየሱስ ክርስቶስ ንልምና ኣለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንትቶም መባእን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋናን ብዙሕን ውሕዱን ሕቡእን ጉህድን ዘቕርቡ ክህቡና ለለዩ ዝህቡን ዘይብሎም ድሌቶም ኣብ መንግስተ ሰማያት ንኩሉ ይቀበለሎም ንኩሉ ግብረ በረከት ስልጣን ዘለዎ እግዚአብሔር ኣምላኽና እዩ በእንተ እለያበውኦ መባ كلكم وጌታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ቃል ናይ ማህዊ መንፈስ ቅዱስን ቃል ካብ ሰማያት ዘለትካ ናይ ህይወት ምስቲ ንስኣኻ ምእንቲ ድነት ዓለም ነብሪ ዘይብሉ መስዋዕቲ ከም ትኸውን ኣቐዲምካ ንክሪአኻ ሕጂ ከዓ ካብ ህያውነትካ ሰናያትን ንልምን ኣለና ንፅነን ኣለና ኦ መውቀሪ ሰብ ኣብዚ ናትካ መንፈሳዊ ታቦት ኣብዚ መስዋዕቲ እዚ ናብ ንፅዋዕ እዝን ገፅካ ኣርኢ ነዚ መስዋዕቲ እዚ ባርኮ ንፅዋዕን ቀድሱ ነዚ መስዋዕቲ እዚ ንፁህ ስጋ ክኸውን ለውጦ ናብ ፅዋዕ ዝቐደውን ወይኑ እውን ክቡር ደምካ ይንኹን ኩላና ንምትሓን ነፍስናን ስጋናን መንፈስናን ይኹን ኦ ክርስቶስ ኣምላኽና ንጉስ ኩላና ንስኻ ኢኻ ምስጋና ክብርን ስግደትን ንዓኻ ነቕርብ ኣለና
العلوم سقوط السماوية أبقى مسخا مع ما يمزغون من المقصات عالم بأمثال ثلاثة سبعتين ثلاثة ليتن بركان المقابر أبز بسط حتى أن يرنا لنا العداوي سبعة خمس كل مسلم عداوي يسيف كل مسلم لنا وقصنا تعرف كبرنا كأبا والمتوشعون المقصات عالم ذا بطل أزنا يبوتاتنا واريات سباب العل لصايم ويساب العل زغون يغونا بلبو إيمان غير كناتن سلنا يعدل እግዚአብሔር ካሉ ሕወይት መድኃኒት ንዝኾነት ነገራ መስቀልካ ከማና ንሓጢአት ማሰብ ጽርተካ ንቅዱሳን ደቀ መዛሙርትካ ንሳን ሐዋርያትካን وفيك منفس قدس هدرك منفس قدس تقبلوا حياتهم نزحدكم لم تحدقلهم حياتهم نزحدكم لم نحدقلهم زوجهم حجونا قدس كريستيان كل جزينا يكن الصراحة نصرح نصانا قلقلتها أبزع علم زي كل مسألة حيات بوتهم كأصرون وقيتان نسخة سلطان غنيت ذيك يا حج خام فكر سبك بحث كان لمن دلنا من تو زنبرت كاسوتنا نستن أبوتاتين أديتاتين حواتين حاتين من تاي من تروح زخو قال قال يخاف كن ميخال وسمع نمزلو كل مؤمنات مؤمنان اللي من كلونا مقدم حرت كاسر قلنا كل ما صرت حيات في كل سألنا أو قويتا فليتنا بنفرت كيف فلتنا بزحتت بتنكل كنا بغفعة لبي بقبرو كنا بمزراب ويكاف تنسان تبدلنا كان سخانا يسبد خمس فلت يخمو أولو وقويتا كله بطرت نحاتياتنا سريتها بنا بارخنا قدسنا حراق برنا نقولهم فزوهم تحيوم أولو قويتنا نملهنا مرحنا نسكرتوس نعن صغير خمو العون كبر مسكنا نغرب لنا مسير مسخونا محوي من فسق بس اللومن وتر معالت نزل على ماله እግዚአብሔር ምሶም ተቆዝረና ምን ቅዱሳን ሰማዕታት ንልምናለና ንሳቶም ከም ዘስመሮ ንሕናውን ክነስምሮ እግዚአብሔር ምን ትኽበና ዕድሎሙን ክኸፍለና ምን ትላይካን ሐዋርያት ንልምናለና ትናቶም ሰማዕትነት ፍጽም እግዚአብሔር ክህበና ቅዱሳን ሰማዕታት ንልምናለና በንጹህ ልቦና ናይ ሃይማኖት ቃል ብዘይጉለት ከቃንዑን ቤተ ክርስቲያን አገልግልታ ንሳቶም እዮም እግዚአብሔር ንነዊሕ ዘመን ናቶም ክህበና ንብፁዕ አቡነ መቃርዮስ ወብፁዕ አባ ሲኖዳ ንልምናለና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትግሃቱን ፍርሃቱን ክሳዕ መፈፀምታ ክህቦም ጻሞም ድማ ክቕበል ምእንቲ ቀሳውስቲ ንልምናለና እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጻሞምን ፍቕሮምን ክዝክር ምእንቲ ዲያቆናት ንልምናለና እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናትን አንበብቲ መጽሓፍን መዘምራንን ንልምናለና እግዚአብሔር ልማኖአን ክሰምዕ ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድረን ጻምአን ክቕበልን ምእንቲ መበለታትን ንረዳእ ዘይብለን ንልምናለና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድና ዋለድን ክኾኑ ጻማዎም ድማ ክቕበል ምእንቲ ደናግል ንልምናለና እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምናለና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምናለና እግዚአብሔር ሰናይ ዕድልን ሓጢአቶም ንምስስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስት ሥላሴ ክሓድሞምን ምእንቲ ሓደስቲ ኣመንቲ ንልምናለና እግዚአብሔር ንሃገርና ኤርትራ ሰላሙ ክህባ ንልምናለና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣንን ንልምናለና እግዚአብሔር ንነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምናለና እግዚአብሔር ብመንገዲ የማን ክመርሖምን ኣብ ምሕደርዮም ከኣብ ሰላም ክመልሶምን ምእንቲ ብባሕርን ብየብስን ዝነግዱ ሰባት ንልምናለና እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙዓትን ንልምናለና እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉያትን ንልምናለና እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንልምናለና እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንልምናለና እግዚአብሔር ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጻማኦም ክኸፍሎም ምእንቲ ዝተሰዱ ሰባት ንልምናለና እግዚአብሔር ብቕልጡፍ ክፍውሶም ምሕረቱን ጸጋኡን ክልእከሎም ምእንቲ ሕሙማትን ድውያትን ንልምናለና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምናለና እግዚአብሔር በደሎም ከይሓሰበ ካብ ቁጣዓኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ቦታትና ኣሕዋትና ምእንቲ ዝበደሉ ኣቦታትና ኣዴታትና ኣሕዋትና ንሓትና ንልምናለና
እግዚአብሔር ዝናብ አብዘልዮ ቦታ ኸዝንም እንተ ዝናብ ንልምናለና እግዚአብሔር ንአፍላክ ክሳብ ወሰኖ ምንዓውመ ምን ትመልእ ምንቲ ማያት አፍላክ ንልምናለና እግዚአብሔር ንምድር ዝራእን ዝዕጸድን ፍረ ክህባ ምንቲ ፍረ ምድርን ንኹልና ብጸሎት ንልምንን ብመንፈስ ሰላም ክኸነና ንልምናለና እምበር ብመንፈስ ቅዱስ ንተንስእ ለቢብና ብጸጋው ክንዓቢ ብስሙን ክንምካሕ ኣብ መሰረት ነቢያትን ሐዋርያትን ቅንነት ጸሎትና ሰሚዑ ክቕበል እግዚአብሔር አምላኽና ቀሪብና ንለምኖ ተንስእ ለጸሎት ሰላም ጸልዩ እንተ ማህበርና ጸልዩ በእንተ ሰላም ቤተ ክርስቲያን ቅድስት ጉባኤ ለትልተ ሐዋርያት ርትዕት ማህበር እግዚአብሔር ጸልዩ በእንተ ርእሰ ሊቃነ ጳጳሳት አባ አንጦንዮስ ኩሎሙ ጳጳሳት ቀሳውስት ወዲያቆናት ጸልዩ በእንተ ማኅበርነ ወእቅበተ ለኩል አሜን። ኪርያላይሶን እግዚኦ ተሳሃለነ ሰላም
ቅዱስ እስመ መዛይከ አዳንከነ ومنفس قدوس
والابن والمنفس القدوس الروس كل نقويتانان أملاغنان الحنينان يسوس كريستوس يفكرون بتا بخلته وجنا ما حيدر منفس قدوس كاب زخونت قدس الإنجيل مريم أولاده زي أمن زبلن كنتي حوالي قدس باولوس زبرو ساب حدش ساب ويتافلو يبو ملقتي حوالي باولوس ناب إبراويان نعرف عسر توكلته لا شيء بكم ما كاتكم وليس ودسم كما احتقنا حتى يبدأ في قال وعمل قال يقول قال سيد الشيء إن شاء الله تعفق دخلته ساب عسر تشوعته نابت حفرة زبلاني عقو نأنتتي أكرمي زل حقوسيلو أم مسكال مومات زتعقسه أبيمان أملاخ زتغمته ناي أمنت جمارن فتسامن زغنا إيسوس نتأمت ما أنتي خيت رخمون كي تحللون نتخابيت حتى كندز زاكل نتصرار زتعقس ذكروه نسحاتيات كدك على كلهم جنا دمكم كساع مفساس كم اتبصحوا جنا دمكم مفساس اتبصحوا كساع اتبصحوا أي تقاومون ناتي كم ولود غيرو كم زز صعبنا بلا زمعدكم قار رسيعكم وريكم وديه مقصعة قويتا أي تنعاق انت جنا حكاون حلنا قاي تعرب كما እግዚአብሔር نتزفقرو زبله يقصعو نتوده يلو زقبلو دما يقرفو انت قصعكم استحقسو املاكم ولد يريكم الله مالتيو ابو زي قصعو ولد انتواي ايو كمتم كلهم ولد مقصعتي انت زي تقبلكم كمتم كلهم ولد مقصعة انت زي يقبلكم جنا دغالو انبر ولد ايكونكمن ابرن سزي زغصعو سغاويان ابوتات ابزنبرونا امو انخبروم كابونا بهيوت من تخنبر ناتي منفسا وابودا كندي ازينا خنززو زي قبانا سغاويان ابوتات نغورو غزي كمتي بوقعيو إلوم زغمتو غيروم يقصعنا املاح جنا ناي قدسناو تماقلت من تخنكوني لو نتقمنا يقصعنا قصعات زبل مريو نزعقسون حاجوز صعب يمسلنن ندحراي غنا نتوم بو زحلفو سلامن صدقن زفريلو نتوم سلامن صدقن ايو زفريلوم معدان سمعتان منتزي نتن زرقحكح زبلا اداكم ولل زبلن اخرام اد مس كل سب بسلام نبرو بزي قدسنا حدن እግዚአብሔር ዝርዩ يلبنሞ ቅዱሳን ክትኮኑ ጻعሩ ካብ ጸጋ አምላኽ ሓደ እኳ ከይወጽእ كمون مرير سور بقيلو كيጨንቀኩም ንብዙሓት ከዓ كيركس تتنققو حدا اكوا امن زرا زخونه وي كنت حنت جيجا كبلعيلو بخورنا او زشت ايساو منفس زي بلو سب كيهلو تتنققو ايساو صنيحو نتا بركت كورس كوان تدلي ايتوهابون بنوعاتون انت دليا ننسحاون غزي خم ننسحاون غزي كم زي ترخبه تفلطيقو ناي أبرغت ناي ولد فغري ناي منفس قدس هاتي هواريا باونوس Hebrews chapter 12 verses 2 to 17. Keeping our eyes on Jesus, the source and perfecter of our faith,
but for us joy that lay before him in our faith. For the joy that lay before him endured a cross and despised the shame, and has sat down at the right hand of God's throne. For consider him who endured such hostility from sinners against himself, so that you won't grow weary and lose heart. In struggling against sin, you have not yet resisted to the point of shedding your blood, and you have forgotten the exhortation that addresses you as sons. My sons, do not take the Lord's discipline lightly, or faint when you are reproved by him. For the Lord disciplines the one he loves, and punishes every son whom he receives. Endure it as discipline. God is dealing with you as sons, for what son is there whom a father does not discipline? But if you are without discipline, which all receive, then you are illegitimate children and not sons. Furthermore, we had natural fathers discipline us, and we respect them. Shouldn't we even have more to the Father of spirits and live? For they disciplined us for a short time, based on what seemed good to them. For he does it for our own benefit, so that we can share his holiness. No discipline seems enjoyable at the time, but painful. Later on, however, it yields the fruit of peace and righteousness to those who have been trained by it. Therefore, strengthen your tired hands and weakened knees, and make straight paths for your feet, so that what is lame may not be dislocated, but healed instead. Pursue peace with everyone and holiness. Without it, no one will see the Lord. See to it that no one falls short of the grace of God, and that no root of bitterness springs up, causing trouble and by defiling many. And see that there isn't any immoral or irrelevant perversion like Esau, who sold his birthright in exchange for one meal. For you know the latter, when he received to inherit the blessing, he has rejected because he didn't find any opportunity for repentance. Therefore he sought it with tears. አምላክ ዘላለም ቀዳማይ ዳህራዊ መጀመሪያ ወዳተ ዜብልካ ብጥልኩ ዓብዪ በሰኻ ሃያል መምኻና ፍላቅ ባህልና ጽኖ ኣብ ኩሉ እቲ በዛ ሰዓት እዚኣ ምሰናኸት ሁሉ ንልምነካ ኣለና ገጽካ ኣርየና ኣማኸልና ምሳና ንበር ልብና ኣንጻ ሰብነትና ውን ቅዱስ ካብ ፍቓድካ ወፂና ዝገበርናዮ ፍቕድና ዝገበርናዮ ሓጢኣትና ሓደገልና ኦ ጎይታ ንጹህ መስዋዕትን ነባቢ ቁርባንን መንፈሳዊ ዕጣንን ናባኻ ከም ንቐርብ ገለና ምስጋናኻ ኣብ ዝንግረሉ ኣብ ቅዱስ ኣዳራሽካ ይረግ ብሓደ ወድኻ ብጎይታና መድሓኒት ኢየሱስ ክርስቶስ ምስኡን መንፈስ ቅዱስን
በዚህ መንፈስ ዝውን ከይዱ ነቶም ኣብ ቤት ማእሰርቲ ዝነበሩ ነፍሳት ድሕነት ስለበሎም እዚኣቶም እቶም ቀደም ዘመኖም እታ መርገድ ክትስራሕ ከላ እግዚኣብሔር ብጥርሕሲ እናተሰበየ ከሎ ንንሳዕ ዝኣበዩ እዮም ኣብታ መርገድ ኬደን ማለት ሽሞት ነሲበ ማይ ድሓና ማይ ናይ ትሕቲ ዘድለቕ ጥምቀት ምልክት እዩ ጥምቀት ከዓ እቲ ብትንሳኤ ክርስቶስ ብንጹሕልና ናብ ኣምላኽ ዝቐርብ ጸሎት ይግበር ናይ ሰብነት እስሓት ዝሓጽብ ኣይኮነን ንሱ ናብ ሰማይ ዓሪጉ ዓቢማ ኣምላኽ ኣሎ መላእኽትን ስልጣናትን ሓይልታትን ይገዝእዎ First Peter chapter 3 verses 15 to the end. But set apart the Messiah as the Lord in your hearts. Always be ready to give a defense to anyone who asks you for the reason for the hope that is in you. However, do with gentleness and respect, keeping your conscience clear, so that when you are accused, those denounce your Christian life will be put to shame. For it is better to do suffer for doing good, if that should be for God's will, than for doing evil. For Christ also suffered for sins once for all, the righteous for the unrighteous, that he may bring to you to God after being put to death in the fleshly realm, but made alive in the spiritual realm. In that state he also went up and made a proclamation to the spirits in prison, who in the past were disobedient when God patiently waited in the days of Noah while an ark was being prepared. In it a few days that 8 people were saved through water. Baptism, which corresponds to this, now saves you. Not the removal of filth of the flesh, but the pledge of a good conscience toward God through the resurrection of Jesus Christ. Now that he is gone into heaven, he is at God's right hand with angels, authorities, and powers subject to him. ቅዱስ ስሉስ ዘቡር ላዕሌከ ከማኅበረን አንተ ቅዱሳን ሄሮያ ናዘዘነ ሳህል ካንተ ቅዱስ ለጸሎት ጴጥሮስን ሐዋርያትን ግና ካብ ንሰብሲን ኣምላኽ ምእዛዝ እዩ ዝግባእ እዚ ንስኻትኩም ኣብ ዕንፀይቲ ሰቒልኩም ዝቐተልኩሞ ኢየሱስ ኣምላኽ ኣቦታትና ተንሶ ንእስራኤል ንስሓን ሕድገት ኃጢአትን ምእንቲ ክህብሲ ኣምላኽ ንዕኡ ራእስን መድሓንን ገይሩ ናብ የማኑ ልዕል ኣበሎም ንሕና ድማ ነዚ ነገር እዚ ምስክር ኢና እቲ ንኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስን ምስክር እዩ ኢሎም መለስሎም እዚ ምስ ሰምዑ ሓረቑ ክቐትልዎም ድማ ተማኸሩ ግናኸ ሓደ ካብቲ ህዝቢ ዝኸበረ መምህር ሕጊ ገማልኤል ዝስሙ ፈሪሳዊ ኣብቲ ዋዕላ ተንሲኡ
ንሃዋርያት ሓንሳብ ከግልጹ ኣዘዞም በሎም ድማ ኣቱም ሰብ እስራኤል ኣብዞም ኣቦታት እዚኦም ክትገብርዎ እተሓስቡ ዘለኹም ተጠንቀቁሉ ቅድሚ ዝወርሓት እዚ ቴዎዳስ ኣነ ዓብይ ኢሉ ተንስአ 400 ዝኣኽሉ ሰባት ከዓ ሰዓብዎ ንሱ ጠፍአ እቶም ሰዓብዎ ድማ ተበተኑ ከምዘይነበሩ እውን ኮኑ ብድሕሪ እዚ ይሁዳ እቲ ገሊላዊ በትን ቅነ ፅሕፈት ግብሪ ተንስአ ብዙሕ ህዝቢ ከዓ ኣስደዐ ንሱ ጠፍአ እቶም ተኣዘዝዎ ዘበሉ ኩሎም ድማ ተዘርቡ ሕጂ ግና እዚ ምስክር እዚ ንግብሪ እዚ ካብ ሰብ ሕጂ ግና እዚ ምኽርን እዚ ግብርን እዚ ካብ ሰብ እንተኮይኑ ክፈርስ እዩ ካብ ኣምላኽ እንተኮይኑ ግና ግብሮም ከተፍርሱ ኣይትኽእሉን ኢኹም እሞ ምስ ኣምላኽ ክትበኣሱ ከይትርከቡሲ ነዞም ሰባት እዚኣቶም ሕደግዎም ገለ ኣይትበልዎም እነግረኩም ኣለኹ መልኣክ ኣብዮ ተወሰቶ ቅዱስ Acts chapter 5 verses 29 up to 38. Peter and the other apostles replied, "We must obey God rather than men. The God of our fathers raised Jesus from the dead, whom you had killed by hanging him on a tree. God exalted him to his own right hand as a Prince and Savior, that he might give repentance and forgiveness of sins to Israel. We are witnesses of these things, and so is the Holy Spirit, whom God has given those who obey him." When they heard this, they were furious and went to put them to death. But a Pharisee named Gamaliel, a teacher of the law, who was honored by all the people, stood up in the Sanhedrin and ordered that the men be put outside for a little while. Then he addressed them, "Men of Israel, consider carefully what intend to do to this man. Some time ago, Theudas appeared, claiming to be somebody, and about 400 men rallied to him. He was killed, all his followers were dispersed, and it all came to nothing. After him, Judah the Galilean appeared in the days of the census and led a band of people in revolt. He too was killed, and all his followers were scattered. Therefore, in the present case I advise you, leave this man alone, let them go. For if their purpose or activity is of human origin, it will fail. But if it is from God, you will not be able to stop this man. You will only find yourself fighting against God." His speech persuaded them. They called the apostles and had them flogged. Then they ordered them not to speak in the name of Jesus and let them go. አምላክ አዜ ኩሉ ቅዱስ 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 አንተ ወልድ ዋሕድ ዛንተ ቃል ቅዱስ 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 አንተ መንፈስ ቅዱስ ተአምር ኩሎ
ንስኻትኩም ጎውን ግበረና ወመቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብሓጎስን ብምስጋናን ከነገልግል ዝበቓና ግበረና ሰላም ለኩልክም ምስለ ከዚውን አስተውቃካኩም ዘካሪ ቅዱስ ክርስቲያናቸው ቤተክርስቲያን ጉባኤን ሐዋርያት ጸልይ በእንተ ሰላም ቤተክርስቲያን በእንተ ሰላም ቤተክርስቲያን ቅድስት አሜን ተዘከዚዮ ማህበርን አልቆጠውም ተዘከዚ አጎት ጉባኤ ማህበር ሁሉ ቤተክርስቲያን ተዘከዚ ተዘከዚዮ ማህበርን ባርኮሙ ጸጉሙ ኮመ ኩለከ ዘበካፈ ጻድቅ ወደቃለከ ቅዱስ ወጽይተ ورسيهم بيتصوت بيتصوت በእንተ ማህበርነ ወቅበተ ልኩል አሜን ክሪያ ላይሶን እግዚኦ ተሳለነ አምላኬ ወይዘሮ ጸድቆ ይበይ ኩሎም ቅንቀጽ ፈለይ ጸልቅ ወዝበ ከሰይ ኩል ብሩካን ወረከት እልፍ አይነፋት ወጽልፍ ናታት በአሐዱ ወለከ ዘወጽለ ከምስቴኩም ሰቅሰት መስፋት ወይ ዘዚህም ወዘልፈን ለዓለም ዓለም ለና ተንመለከ ይኸውሳል አኺ ቅድስት ኩሉ ጊዜ ድንግል ሆንክ ወላዲተ አምላክ አደ ክርስቶስ ሲወኺ ኃጢአትና ሐዘንና ጸሎትና እናብላዕልና ፍቁሮታ አርግልና በሐቂ ናይ ጽድቅ ብርሃን ዝኾነ ክርስቶስ አምላክ ንወስክና ሲወኺ ድንግል ነፍሳ ምህረት ክገብረልና ኃጢአትና ካሓዘና ናብ ጎተና ለምንልና ድንግል ማርያም ቅድስት ንጽሕት ወላዲተ አምላክ ሲወልድ በሐቂ ምእንቲ ደቂ ሰብ እትልምኒ ኃጢአትና ካሓዘና ናብ ክርስቶስ ወዲኽ ለምንልና በሐቂ ንግስቲ ዝኾንኪ ኦ ንጽሕት ድንግል ሲወልኪ ናይ ማሕሪና ትምክሕቲ ዝኾንኪ ሲበልኪ ንኣማኑኤል ኣምላኽ ንወትከልና ሲበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መጣረቂ ዝኾንኪ ምህረት ገይሩ ኃጢአትና መትሓገልና ክዝክርልና ንልመድካ ኣለና ክርስቶስ ክርስቶስ ተንሥአ እሙታን ሞተ ኬዶ ለእለ ውስተ መቃብር ለእለ ውስተ መቃብር ወሀበ ሕይወተ ዘለዓለም ዕረፍተ ማርያም እንግዲህ ዘንገለሳት ለእግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያብይ መሙት ለዘላለም ከሚኖርና ወተሰቀለ ሊመ ዘመን ቅዱሳን ቅዱስ
እግዚአብሔር ቅዱስ ኃያል ቅዱስ ያውለይመው ወተንሳ ሙታን አመሳለስተ ለታርገሳ ወተሰማ ወነበረ ቢያናሁ ዳግመ ይመጽእ በሰማያት ይኰን ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለሙ አሜን አሜን። ለይኩን ለይኩን ቅዱስ ስሉስ እግዚአብሔር እግዚአብሔር ሃሉ በማይታበቅ ቃሉ ሰለመን አምላክ ለመነና ሰላም ያለ ሰላም አጥቶለና በትንሣኤ ቤዞና ንግደትና ንግደት እየሰመረና ቅዱስ ቅሳዲያና አማላጅነት ሳይፍለና አምላክ ማህበረ ነቢያት ማህበረ ሐዋርያት ማህበረ ጻድቃን ማህበረ ኮማራ ቅዱስ አምላክ እስሙ ሲሆን ስወረ ንስቁ ሰዓና አብ ሰማያት ነብራና ይቀደስ መንግሥተ ሰማያት ወንጋስ እንደሰማይ ኮምድማ ምድር ናለት ይገናልና ንስኽታ ንስሰበል ጌሩ ረኸስሞም ኦ ምልዕተ ጸጋ እግዚአብሔር ምሳኺ ኦ ምስኒ ንእሲውን ሓጢአትና ሰበልና ናብ ፍቑር ወድኺ ኢየሱስ ክርስቶስ እንታናምነ
ሙታን አሰሮ ለሰይጣን ሰላም ይኩን ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ نساكم تري ودلهم كريم بساعات نبيات صادقان دلي بنا خي أرأي نساكم سمع دلوك سمع دلي بنا خي أسمع ناتاتكم بنا زريع دلنا عينتهم سمع دلنا عزامكم بسعاني من الكامل أنا وقعتهم قصرين جلكا خمسة من خسرين بسعتهم الأصاب وأكبر النام እግዚአብሔር እሰ ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር አንተ አጽናዕካ ለባሕር በኃይልከ መድኃኒተ ፈነወ ለሕዝብ መድኃኒተ ፈነወ ለሕዝብ መድኃኒት ያበሰ ማዕቱ ግን መድኃኒተ ፈነወ እምቅድመ ዓለም ወገብረ መድኃኒተ በማእከለ ምድር አጽናዕካ ለባሕር Yeah.
መንፈሳዊ በረከት ንኩላና ይባርከና ንቀድሰና አሜን። ልዑል እግዚአብሔር በሁሉ መንፈሳዊ በረከት ንኩላና ይባርከና ንቀድሰና አሜን። ልዑል እግዚአብሔር በሁሉ በረከት መንፈሳዊ ይባርከና ንቀድሰና አሜን። ልዑል እግዚአብሔር በሁሉ መንፈሳዊ በረከት ንኩላና ይባርከና ንቀድሰና ናቅሱ ተክሰምታ ብናኸሻ ምፍራን ምክቃት መዘገብ በጊዜ በሰዓት መዝመስሉ መላእክት ሕብረት ዘሎ ይወረናል ለምኩሳን ዓለም ዓለም እግዚአብሔር አምላክና እግዚአብሔር አምላክና መድኃኒና መቀረ ሰብ ቅዱሳን አገልገልታን ንጹሐን ሐዋርያትካን ክሳብ ወሰን አልመሰትካ ምሳኻ ንመንግሥትኻ ወጀርኩም ሁሉ ክስኩን ኣብ ውሽጢ ዝኾነ ዘሎ ኩሉ ደዌን ኩሉ ሕማም ካብን ካብ ዓለም ኣቐዲሙ ዝነበረ ውሽጢካ ኣለኹም ሙሉ ዝለኣካዮ ምሳኻ ሕጂኻ ኦ ጎይታና ጎይታና ኣምላኽና ብርሃንካ ፅንቅኻ ንላእኻና ናይ ልብና ንሕለና ንዓረቲ ኣይንቲ ኣብርሃና ክንጎየርካ ክንሰምዕ ካብ ወንጀርካ ብጥቕዓት ክንሰምዕ ዝቐና ግበረና ከም ሰማዕናዮ ክንሰርሕ እምበር ክንሰምጣ ይኹን ኣብ ኩሉ ሓደ 30 ሚእቲ ሰናይ ፍሬ ኣብ ሂወትና ክባርኸና ናይ ኣምሳኽታ መንግስተ ሰማያት ክደረፍ ይኹን ብሩክ እግዚአብሔር አብ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽሔ መጺሔ ኩልነ አይቆጽሞ ለመንፈስ ቅዱስ ማቴዎስ 28 ማቴዎስ ወአጽንዑ فاهم
ኢየሱስ ክርስቶስ እግዚአብሔር ምስለ ኩልክሙ መንግስቶ ወጥርቆ ዛወፈኒ አወፈይኩከ መንግስተ ሰማያት ቀሪባ ያሞን ሰዓተው ባርክ ወንጌል ዘነገረ ማቴዎስ ወቶ ሐዋርያው ለእግዚእ አምላክ ማለት ለኩረ መንግስቱ ንፈንስ ባይ ወስት ምስካሪ ወደ ያለው ወንጌል ማቴዎስ ምዕራፍ 18 ከፍ አሐደ ሰዓደ ለህረት ሰዓየ ለቲ በታ ናብታ ቀዳማይት መዓልቲ ናይ ሰውን ዘውግህ ማርያም መግደላዊት ማርያም እታ ካልኣይታ መቃብሩ ክሪኣ መፃ እንሆ መልአከ እግዚአብሔር ካብ ሰማይ ወሪዱ ወረደ እሞ ዓብዪ ምንቅጥቃጥ ምድሪ ኮነ ቅርብ ኢሉ ከዓ እታ እምኒ አንኮራሪው ኣብ ልዕሊኣ ተቐመጠ ትርኢቱ ከም መብረቕ ዘንፀባርቕ ፃዕረ ክዳኑ ድማ ከም በረድ ፃዕዳ ነበረ እቶም ሓለውቲ መቃብር ድማ ንኡ ፈሪሆም አንቀጥቀጡ ከም ዝሞተዋ ኮኑ እቲ መልአክ ከዓ መሪቱ ነተን ኣንስቲ ከም ዝበለን ንስኻትክን ነቲ ዝተሰቐለ ኢየሱስ ደልያ ትደልያ ዘለኸን እፈልጥ እሞ ኣይትፍርሃ ኣብዚ የለን ከምቲ ዝበሎ ተንስኡ እዩ ንዕነ ነታ ጎይታ ተነቢሩላ ዝነበረት ስፍራ ረኣያ ቀጢፈን ከይደንካ ካብ ሞታን ከም ዝተንስአ ደቀ መዛሙርቱ ነገሮኦም እንሆ ንሱ ኣብ ገሊላ ክቅድመኩ እዩ ኣብኡ ከዓ ድማ ክትሪእኹም እንሆ ነግረክን ኣለኹ ንሳተን ከዓ ካብቲ መቃብር ብፍርሃትን ብዓብዪ ተሃዋስን ቀጢፈን ወፃ ደቀ መዛሙርቱ ከበስዖም ጎያ
እንሆ ጌታ ኢየሱስ ሰላም ንኣኻትኩም ይኹን እናበለ ተጓነፈን። ንሳተን ከዓ ቅርብ ኢለን እግሩ ክሕዛ ሰገዳሉ። ሽዑ ጌታ ኢየሱስ ኣይትፍርሃ ኪዳ ናባተይ ናብ ገሊላ ክኸዱ ነገርኦም ኣብኡን ክሪኡ እዮም እሞ በለን። ንሳተን ምስ ከዳ እንሆ ገሊኣቶም ካብቶም ወተሃደራት ናብታ ከተማ ኣትዮም እቲ ዝኾነ ኩሉ ሊቃነ ካህናት ነገሮም። ንሳቶም ድማ ምስቶም ሽማግለታትን ተኣኪቦም መኸሩ። ብዙሕ ገንዘብ ወሲዶም ከዓ ነቶም ወተሃደራት ሃብዎም። ከምዚ ከዓ በልዎም ንሕና ደቂስና ከለና ደቂ መዛሙርቱ ብለይቲ መፂኦም ሰሪቆሞ ኢልኩም ንገሩ። እዚ ነገር እዚ ኣብቲ ሹም ኣሕዛብ እንተተሰብዐ ንሕና ክንረድኦ ኢና። ንስኻትኩም ድማ ከም ዘይትሽገሩን ክንገብረኩ ኢና። ንሳቶም ድማ ገንዘብ ተቐቢሎም ከምቲ ዝነገርዎም ገበሩ። እዚ ነገር እዚ ክሳዕ ሎሚ ኣብ ቤት ኣይሁድ እዝንቶ ኣሎ። ጌታ ኢየሱስ ደቀ መዛሙርቱ ከም ዝተርኣየ እቶም 11 ደቀ መዛሙርቱ ድማ ናብቲ ጌታ ኢየሱስ ዝነበሮም እምባ ገሊላ ከዱ። ምስ ረኣይዎ ከዓ ሰገድሉ። ገሊኦም ገና ተጠራጠሩ። ጌታ ኢየሱስ ከዓ ቀሪቡ ከምዚ ኢሉ ተዛረቦም፣ ስልጣን ሰማይ ምድርን ኩሉ ተዋሂብኒ ኣሎ። እምበኣር ኪዱ እሞ ንኩሎም ኣሕዛብ ብስም ኣብን ወልድን መንፈስ ቅዱስን እናጠመቅኩም ደቀ መዛሙርተይ ይግበርዎም። ከምኡ እውን ዝኣዘዝኩም ኩሉ ክተሉ መሃርዎምን እንሆ ኣነ ድማ ክሳዕ መወዳእታ ዓለም መዓልቲ ምሳኻትኩም እየ። ሰማይ ምድርን ከዓ ንዑሰ ክርስቲያን ኢየሱስ ከብረና ኢኻ ልምንዘልና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ሓንቲ ቅዱስ ቤተክርስትያንካ ዝዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ እግዚአብሔር አቦ ጎይታናን መድሐናን ኢየሱስ ክርስቶስ ንልምናነላ ንሰሪቃነ ጳጳሳት ሰማዕት እንበለደም ቅዱስ እንጦንዮስ ዕርፈልና ንቡፃን ጳጳሳትና አባ መቃርዮስን አባ ሽኖዳን ንልምናለና ንሲመተ ክህነት ካብ ኣኻ ዝተኣመኑ ክሳብ ዝፍጽሙ ንብዙሕ ዓመታትን ንሰናይ ሞኤልን ሓለዋ ክሕልወልና ብዙሕ ጸጋ ዝህብ እግዚአብሔር ኣምላኽና እዩ ጸልዮ
بتليكنا رساليكان باباسات أبا أنطونيوس كما يعرف اجزي نفسه بسلام واسم لنا ينتهو نولاوي ديب منبرو زاجر أبا يريترا وعقلنا تسمركا وريبرساجر لاوينا بزوان باباسات أبا مكاريس وأبا سينودا وكلهم إبيسكوبوسات كساوست ورياقونات ريتوان ሃይማኖት ሕዝብን ብፁዓን ጳጳሳትና ኣባ መቃርዮስን ኣባ ሲኖዳን ልምነካሎና ንብዙሕ ዓመታትን ንሞዕል ሰላምን ብሰላምን ብፍቕርን ክትሕልወልና ካባኻ ዝተቐበሉ ወሃብቲ ክህነት ክህቡ ኣሚንካ ዝሸምከዮም ናይ ሽመት ወርሓት ክሳብ ዝፍፅሙ ምስ ኩሎም ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ልዕሊ ኩሉ ኣብ ዝኾነት ምስን መሓናይ ሓንቲ ቅድስት ቤተ ክርስቲያንን ምስ ኩሉ ፍጻሜ ማሕበራን ምእንታናን ምእንቲ ኩሉ ህዝብን ዝገብርዎ ጸሎቶም ተቐበለሎም መዝገብ በረኸትካ ኣርሕወሎም ከም ብሓዲት ጸጋ መንፈስ ቅዱስ ኣብዚሕካ ሃቦም ንህዝብኻ ምእንቲ ክባርኹን ኣብ ሰማይ በረኸትካ ኣፍስሰሎም ዝርአን ዘይርአን ጸላኢ ኩሉውን ኣብ ትሕቲ እግሮም ቀልጢፍካ ክጥዓሎሙና ግዛኣሎሙን ንዓና ከዓ ብምስጋናን ብጸሎትን ዘላ ቤተ ክርስቲያን ሓልወልና ባሕር ወድኻ ብጎይታና መድሓኒና ኢየሱስ ክርስቶስ ምስ መንፈስ ቅዱስ ዘለና لكل እግዚአብሔር አቦ ጎይታና መድኃኒና ኢየሱስ ክርስቶስ ዝመነለና ወበፍቅር ሰብ ካሪሃን ለምንድልናለና ኦ ጎይታን ሀበርና ባለ ጸልይ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበልነ ውስቴ ኩልነ በጥበበ እግዚአብሔር ጸሎተሃ زمان
ረሰወት ወረረም ሰማያት ተሳት ተዘገዋ መንፈስ ቅዱስ ማርያም ቅዱስ ድንግል ማማረ ጲላጦስ ጴንጤናዊ ونعمل بأسك الذي رجع ترى لكل قيثار ونعمل ما تترك الأسريات ونسير فاض زايد لا أنا ዝኾነ ካብ ቁርባን ይቀበል ዘይኮነ ኣይቀበል ሰይጣን ሰራዊትን ስጋሎ ምልክታዊ ሃው ካይነድድ ኣብ ልብቂ መቐል ዘለዎ ኣብ ልዕሊ ዝሙት ካብ ሓሳብ ዘለዎ ኢደይ ካብ ስጋዊ ሰዓት ከመፃኹም ዝማኸመያ ኩላቶም ሓጢኣት ንፁህ ይኹም ነቢልኩም ኣብ ናይ ክርስቶስ ስጋ እንተቕርቡም ካብኡ ባኩም ሓላፍነት የብለይና ሓጢኣትኩም ኣብ ገዛ ርእስኹም ዝምለስ እምበር ብንፅናዕኩም ተዘይቀረብኩም ኣነ ሓጢኣትኩም ንፁህ ነዚ ናይ ጳጳስ ካህን ዝሰሓቐን ዝኣስተሓቐረን ወይ እውን ኣብ ቅድስቲ ቤተ ክርስቲያን ብኽፍኣት ዝቖመ እንተሎ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዘቖጥዖን ኣብ ርእሲ እውን ከም ዘሽካዕለለን ፍለጥ የረዳእ ኣብ ክንዲ በረኸት መርገም ኣብ ክንዲ ሕገት ሓጢኣት ድማ ካብ እግዚኣብሔር ገሃነመ እሳት ክቕበል እዩ نسب زيد فاز فتر كيو قدم بغاسقان أب علم ذاته موت بمصاب بمصاب هي والدخل بقول تمام يشوف زيد فاها وملائكة كلهم لسلامك تباتي سراوي تسمايات يشبهوك الليل بقولاتنا سمعت كاملة كاب كله سنة أبدانا أنصحنا كاب كله قيم كاب كله حبس موانا موت كاب مسكات أكلنا أثرنا بقولنا أولا فسوا مسعى نحدنا كم سعى دلوان ورنا اليوم تسلام فتنت وفكر تعمرون بيناديكم بأمر Bye.
ፍርዲ ካብ ስጋኻን ደምካን ወበትካን ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን መንፈስ ቅዱስን ስልጣን ብኡ ዝርከቡ ክሳብ ዝዓለመ ዓለም ኣብ ኮተት ቆባ ዘቅዱስ ዲዮስቆሮስ ሊቀ ጳጳሳት ሃገረ እስክንድርያ ጸሎቱን በረከቱን ኩላና ህዝበ ክርስቲያን ይኹን። ሊቀ ጳጳስና ዓሪፍ ዚኦስ አቡነ ጤዎድሮስ ምሳሌ ፍሬ ጸጋን ንበረ ነፍሳተ ኩሎም ዘክሳስ ሰማዕታት ኤርትራን ንሃገርና ኤርትራ ዘእስር ሃገርን እግዚአብሔር በረከቱን እቱን አደረና ብፁዕ ጳጳስና አባ መቃርዮስን ነዊሕ ዕድመን ነዊሕ ዘመንን ሃበልና አና ህዝበ ክርስቲያን ከዓ ሰላም ፍቅርን ነውለልና አምላክ እግዚአብሔር ምስለ ኩልክሙ ቅዳሴ ሐዋርያት መስዋዕት አብያን መስዋዕት ዘካርያስ ተቀበለ መስዋዕትና ቁርባንና ማህሌትና እግዚአብሔር ቀበለና ተቀደሰ ተባረከ አውቃተረና የመድኃኔዓለም በረከቱ ረድኤቱ ይራኸልና በትንሣኤ በዘመንና እስከ ብርሃነ መስቀሉ ሰላም ጸሐልና ዓለም ያእክል በረከቱ ረድኤቱ አደልና አምላክ አቡነ ዘበሰማያት ሰማይ ተነጥራቱና ስምህ ይቀደስ መንግሥትህ ትምጣ ምድር ሆነ ያለን እንጀራ ነው ናን ወደና ምንም ሳደቅናለሁ በለሰና ሰማይ ወለና ስለፈና ክርስቲያን ሀለከና እንቅድመ ዓለም ወእስከ ዓለም እግዚአብሔር መንግሥቱ አሎ እግዚአብሔር ቅድመ ዓለም ክሳብ ዘለዓለም እግዚአብሔር ኣብ በስረሰብነቱ አሎ እግዚአብሔር በመለኮቱ አሎ እግዚአብሔር ኣብ መንግሥቱ አሎ ቅድመ ዋቃዕታን ጽባሕን ቅድመ መዓልትን ለይትን መላእክቱን ካይተወጡ እግዚአብሔር ኣብ መንግሥቱ አሎ ሰማያት ካይተረበየ ገጽ ምድሪ ካይተረአየ ሓመልማል ካይበቆሉ እግዚአብሔር ኣብ መንግሥቱ አሎ ቅድሚ ፀሓይ ወረን ከዋኽብትን ቅድሚ ምላሳት ብርሃናትን እግዚአብሔር ኣብ መንግሥቱ አሎ ቅድሚ ዝንቀሳቐስ እንስሳ ቅድሚ ዝረፉ ኣዕዋፍን ቅድሚ ኣራዊትን ባሕርን እግዚአብሔር ኣብ መንግሥቱ አሎ ንኣዳም ብኣርኣዮም ብኣምሳሉን ካይፈጠሮ ትእዛዙን ካይፍለጥን እግዚአብሔር ኣብ መንግሥቱ አሎ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ በብፁዕ ጳጳስነ አባ መቃርዮስ ወአባ ሲኖዳ እንዘ ያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሚ ሰማዕት ዘካርያስ ጸሎተ ብራኬ ወስሉስ ቅዱስ አብን ወልድን መንፈስ ቅዱስን ብሩኻት ንዝኾኑ ህዝብኻ በበረከት ሰማያን ምድራውያንን ባርኽ ጸጋ መንፈስ ቅዱስ ናበላን ኣኼልና ናይ ቅዱስ ቤተ ክርስቲያን ካብ ደገታት ብምሕረትን ብሃይማኖትን ከም ዝረሓቦ ገበረልና እምነት ቅዱስ ስላሴ ሓሳብ መወዳእታ ንፋስ ፍጽመልና ወጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብፀሓየሙ ፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን
بقنع مقدم رح يمو بسلام بطنان نابطهم لسهم نفاسات سماين زنامات مدرن بارغ كما تنسقانا إذا عمل زفر مدرون بارغ لنا أبقى مدرخا كل جزي حقوس انتدلان قبرلنا أملاق سلام كأصنع لنا كل جزي سناي نقر نزحسبو لبح كل سنة كل جزي عنا سناي نقر كحسبو لبحيالات صناعة مرحتها قل ملس كل ساعة بدش ذكرسان كان زكب هزبي سلام هاب وأملاخنا ننسو كبب بسمم أبقى حد قد محيالات سخون السلام كأبزح اللهم أبقنا حيمانات كوينهم زموتهم زعرفوا النفس تابوتاتنا نديتاتنا نحواتنا نحابنا عرفلنا كريستوس أملاخنا بسماعات يرساليم واقوم قفلهم بعتان بقربان بويني بمبرون بمبراتي بمقارجة بمسحفت المبابع وعبيت مغضن زحالي بارغ كريستوس أملاخنا محرت مركاب أبزم سناتاك يوم زلو كلهم رح اللهم أبكدن ما فرحن بدن قسم من بركة نصوات نزغرب لكنا كلهم تقبل اللهم نزلت تشنقت سبنت كل أحبوس برسنا مع سرتن استعصرون أبسدتنا مركون نزلون بمرير مجزاتون نستتحزون وأملاخنا بمحرت كارحنهم وممرنا يسوع كريستوسنا بها بالنسلي لجزية أو جزية صلتنا تنذكرهم استمع قومنا كلهم ذكرهم نعين حديثنا بارحون ذكرني وبيتها البهار وتسلم للكان بابا سات إبيسكوبوسات كساوست ورياكو أنات وكلهم حزب كريستيان اسمع مذ ويدنقص سماي يسمع مذ سنتبه مسرات ذي ينقصوا لا تنبروا مريم تنقذ بلسوه تنقذنا እግዚአብሔር ተወልደ ውስተ ጽባህነት عبد በእንስሳን ተነበረ ገጥበረትነቱ ተቀበለ ተባጣት አግዲሁ ምግብ እንዳደለ ከምፃን በኸ عبدن بقاعد يتمارس كم سنة رأي ببل شيء أبي أبصر عمت أبي راس تطمئ برغا حضر بيا ورسم كره باي لما لقوتو مكوان تسلم سعنا ቅዱስ እግዚአብሔር ሰባኦት ምሉእ ሰማያት ቅድሳት ስብሐትከ እግዚአብሔር ቅዱስ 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 እግዚአብሔር በሥላሴው ዘጋ ስለሊሁ አርአየ ፍትናሁ ከመ ገብረ تذكر
በውስተ መንግሥትከ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፍያታኪ ዘይማነ ዲበ ذويه لهمم زلها كسبا كما يقز لأدام معروف عطيئات أهل هازون يتساوت ولعتي بفرحة مرعدا زغولون أما قوي عقمون أرسلت سألوا بمسمع شنكروا رسوبات وقوا قنوا خيات وقوا نتي نسائل نسبع عين كفر حاد أمني ما ينتعون دستيهم نسعون دستيهم ما حموت كربن سحوى ساستيهم موت زيما موت كما يسعر الموت موت كما يحيي وأمور الموتى بكما عسفهم على كأنسيت مسكال أوردوا بفتاة بنزوا أبحثه مقابل قبروا أستاذ ما أمثال
ራዮም በጽራጽን ካብ ፅሕት መስቀል ኣብረዝዎ በብታ ገነዝዎ ኣብ ሓድሽ መቃብር ቀበርዎ ኣብ ሳልሳይቲ መዓልቲ ካብ ሞታት ተፈሊዩ ተንስአ ናብቲ ደቀ መዛሙርቱ ተኣኪቦምሉ ዘለዎ ኣተወ ኣብ ፅራጽዮም ከዓ ተረኣዮም በ40 መዓልቲ ናብ ሰማያት ኣብ ዝዓረገሉ ግዜ ናይ ዓብ ተስፋ ተፀበይሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃላስ ወሰደሎም ብናይ ኩሉ ሃገራዊ ቋንቋታቶም ተዛረቡ ናብዚ መስዋዕቲ እዚ ናብዚ ፅዋዕ እዚ እውን ከምኣቶም እቲ ቅዱስ መንፈስካ ስደት ናይ ጎይታናን መድሓኒትና ኢየሱስ ክርስቶስ እውን ደሙን ክገብሮ እግዚኦ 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 ናስተቁዎ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ቅዱስ
ሰላም ለኩልክሙ አሰመ ገደኻ አበይ ተረኽበ ባህር ሳገር ወቀመተ መትሳየጣም ወመኑ አርገ መልእልተም ደመናት ወርደ ኢየአምራ መዋቲ ለፍኖታ ወኢሃለወት ሃበ እጓለ እመሕያው ባህር ሳገሩ በቀይ ወርቅ ምን ተሸጣ ለዘመናት ይሆን ዘውረኸ መንዩ ሞት ሰብ መገዳ አይበልጣን ኣብ ባህር ሰውን የለን ካብ ኩሉ ሰብ ተረስዓ ካብ ኩሉ ኣዕዋፍ ሰውን ተሓበት ንኣዘጢ ምስ እግዚኣብሔር ተዓራረኹ ንኣፀሉኻ ሞት ይረኽፈቱ ከም ፀሓይን ካብ ኩሉ ዝበለት ከዋኽብቲ ትደምቕ ምስምራን ተፀሳኹም ቀዳማይ ሰማያ ትርከብ ኣብ እጋም ኮላ ንኩሉ ትሕድስ ብእቱብሎም ተፃቃን ትመላለስ ንስኻ ካብ ኩሉ ዕንቆ ትበለት ካብ ኩሉ ብልዓለ ይእለኒ ኩሉ ክብሪ ኣይማዘ ዘላን እዩ ምርኢን ትእዛዝን ናታ እዩ ፅንዓትን ኣእምሮውን ናታ እዩ ነገስታት በኣይ ነግሱ ሓይላት መባፅጥ ይፅፉ ዓበይቲ በኣይ ይኸብሩ መኳንንቲ በኣልስ መንግስቲ ሰማያት ይወርሱ ዘብቅልዋ ተፍቅር ዝህልዋ ተህሉ ንዓ ዝደልዩ ከዓ ሞገስ ረኹ መገዲ ሓቂ ትኸይድ ዘብቅልዋ ውፅኢት ምትወድቦም መዛግብቶም ተላኻ ትመልእ ብኣሰር ፅድቂ ትመላለስ እቲ ንኩሉ ዝፈልጥ ንሱ ይፈጣ እቲ ንኩሉ ዝመርብ ከዓ መገዳ ኣቕንዐ ንሱ ያዕቆብ ፈታዊኡ ንሳይ ቅዱስን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላሰት እንሆ ንገዛ ርእሳ ቤት ሃነፀ 7 ኣንባሓ ኣቆመት ስፈታ እውን ሓረደት ናይ ገዛ ርእሳ ወይኒ ኣብ ገንዓት ዘለት መዓዳ እውን ኣስተናገደት ኣገልገልታ ብለወይ ስብከት ፍልጠት ዘይብሉ ናባ የርግስ ናብልአት ለኣኸት ኣእምሮ እቶም ኣእምሮ ዝጎደሎም ከዓ መስዋእተይ ብልኡ ወይ ለይምስተዩ ድንቁና ሓዲኩም ንህይወት ዝበሩ እናበለት ፀብአት ጥበብ ዝተባሃለ ግና መጥባሱ እውን ሰበጅበናን ምሳብ ዘሙን ሳያጠናን ንኣለማን ወሃረ ለመንግስቱ እግዚአብሔር አምላክነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ በምድር ሲሳየነ ዘለለዕለትነ
ስብሐት ለዓለም በከመ ምሕረትከ አኮ በከመ አበሳን በከመ ምሕረትከ አምላክነ አኮ በከመ በከመ ምሕረትከ ወአኮ በከመ መኳንንት ተቀውሟት ረሰክሙ ስግዱ ለእግዚአብሔር በቅድሚያ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስለ ነፍስና ስጋና መንፈስና እትፍውስ ተሳኢኻ ብኣፍ ሓደ ወድኻ ብጎይታና መድሓኒ ኢየሱስ ክርስቶስ ናበና ንቦና ጴጥሮስ ንስኻ ኮይኻ ኣብዛ ርእስኻ እዚኣ ድማ ቤተክርስትያነይ ካህንፃይ ናይ ሲኦል ኣብ ደቤታት ከጥዕዋን ከነውፅዋን ኣይክእሉን እዮም መፍትሒ መንግስቲ ሰማያት ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣሰረ ክኸውን እዩ ዝበልካዮ ኣብ ምድሪ ሰበታ ክኸውን እዩ ድማ ኣብ ሰማይ ሰበታዊ ክኸውን እዩ ዝበልካና ንስሓ ሰብኡትን ኣንስትን ባልያትካ ኩሎም በብስሞም ብቃል መንፈስ ቅዱስን ሰበቶም ነፃ ዝወፁ ይኾኑ ሓጥእ በደለኛን ዝኾንኩ ንዓይ ኣገልጋሊ ክኾኑ ፍልጠት ብዘይፍልጠት ዝግበርክዎ ፍልጠትን ብዘይፍልጠት ዝግበርክዎ በደለይ ሕደገለይ ኦ ጎይታ ንህዞም ኣቦታተይኒ ኣዴታተይኒ ኣሕዋተይኒ ኣሓተይኒ ኣጥና ሓልዎም ክማሕፀሎም ከምኡ ከዓ ሓጢኣተኛ በደለኛ ዝኾንኩ ንዓይ ሰበት ኣገልጋሊካ ፍትሓኒ በኣብ ስሉስ ቅዱስ ኣብ ወይ ቅዱስ ዝተፈትሑ ነፃ ዝወፁም ይኹኑ ሓጥን በደለኛ ዝኾንኩ ብኣይ በቃል ኣገልጋሊካ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተተረቕን ናይ ሰብኡትን ኣንስትን ዝስሕቆም ተቐበል ናይ ዘለኣለም ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ልዋም መፍቀሪ ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይ ኣገልጋሊ ሓጢኣተይ ስረየለይ ንኩሎም ሰብኡትን ኣንስትን ባልዮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦ ብንስሖ ብንሓስቦ ኩሉ ንዓኻ እንተበደልናካ ሕደገልና ሰይድና ኣናሕስየልና ኣቕርበለና እግዚኣብሔር ኣምላኽና ንስኻ ልዋ መፍቀሪ ኢኻ እሞ ኦ ጎይታ ሰበታና ነፃ ዝወፀና ግበረና ንኩሉ ህዝብኻ እውን ፍትሓዮም ሓጢኣተኛ ዝኾንኩ ንዓይ ኣገልጋሊ እውን ፍትሓኒ ኦ ጎይታ ንርእሰ ሊቃነ ጳጳሳት ኣይሩዝኡ ንስኣቡነ እንጦንዮስ ብፁዕ ጳጳስና ኣባ መቃርዮስ ዘክሮ ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ሰላም ሓልወልና ኦ ጎይታ ንሃገርና ኤርትራ ዘክረ ፀታን ኦ ሊቃነ ጳጳሳትን ኤጲስቆጶሳት ቀሳውስትን ዲያቆናትን ዋናግሪፅትን ኣንበብትን መዘመራንን ደናግልን መነኮሳትን ረዳኤን ጠዋርን ዘይብልን ዘኽታማትን ሰብኡትን ኣንስትን ኣረጋውትን ህፃናትን ኣብዛ ቅዱስ ቤተክርስትያን ከቐዮሞም ዘለዉ ህዝብኻ እውን ኩሎም ዘክር ብእምነት ክርስቶስ ኣፅንዓዮም ኦ ጎይታ ብእምነት ሃይማኖት ፀኒዖም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነፍሶም ኣብርሃም ይስሐቅ ያዕቆብ ኣንብር ንዓና እውን ካብ ኩሉ በደልን መርገምን ካብ ኩሉ ክሕደትን ካብ ሓሲኻ ምምሓልን ምጓዝን ኣትነና ብክደትን ብርሰትን ስክናት ለውጢ ሃይማኖትን ምስ ኣረማውያን ካብ ምፅመራ ኣድሕነና ኦ ጎይታ ጥበብን ሓይልን ልብን ምስዋዕልን
أيوة هبنا كل ساعة خمس فتسلنا كل بمسيطان كهجي كساد الأدم فسينا خمسة ورنا وقوتا فقاتك دليت كان كنستان هبنا سمنا ونس كلهم قدسان سمعتات المساق حيواتنا من السمعات مصحفنا بقوتنا يسوع كريستوس بسم النفس قدوس مسكنا سنتان بقول ذلك هذا وسعد على علم جزيء تعرفنا قلب الطبيعة بعين كان نصرنا ناصر قدسات لا قدسات
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ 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 እግዚኦ መሐረነ ክርስቶስ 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 እግዚኦ እግዚኦ መሐረነ ክርስቶስ እግዚአብሔር አምላክና ንስሓት ዘለዎም ዝባሃ ተመልከት ከመይትካ ከቕርበሎም ከም ብዝሕትካ በደሎም ደምስሰሎም ካብ ኩሉ ይቋሰውሮም ሓለዎም ዝቐደም ኣበስኦም ምስና ቅሪካ ንነፍሶም በጃኹኖም ናብ ቅሶተ ክርስቲያንካ ፀምሮም ባህሉ ወድኻ ብጎይታና ኢየሱስ ክርስቶስን ብመጎስን ምህረቱን ምስኡም ሰብ መንፈስ ቅዱስ ምስጋና ፀንዓትን ብኡ ዘለካ ሎም ክሳብ ሎም ኩሉሳን ዳኣልባሉ ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስ እዚ ናይ ባቂ ስጋ ጎይታና መድሓኒትና ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ሴታት ዝህብ እዩ እዚ ናይ ባቂ ናይ ጎይታና መድሓኒትና ኢየሱስ ክርስቶስ ክቡር ደሙ እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ሴታት ዝዋሃብ እዩ እዚ ናይ ባቂ ናይ ማርያም ነስግኡን ኣብ ደሙን እዩ
آمين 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 كسعد استنفاس زي دائما يقولون أمام هاي نفسه ونتوجن دنقل هنا خلق قدس دنقل ماريان وسدو بسمركوا هذا الجورو سكون دومن كم هنا نو بزي من الوطن بزي من الدولان بزي من الفلاني من الوطن بزي تجاوز أقص مسنا مسكنا سمعتنا زونه زونه من تانا من تبت كلنا أجوز هابوهم آمين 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 من ملكوتو كبتسيتو كتو حانت ساعات انقصت عيني كم زيت فلا من كاو بأمن زقبلون هوتن متعيسن نتقص هاتيات مخون متانا ألف هاو آمين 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 أمن الذي ذوتنا من هنا سوسس من هنا يسوس سكون دوم كم زهنا سكون دوم مسكنا خيولا سجدات الزبور مثل واسم يوي أبون سمي مسكوس ومسال على بروك زي أبي هذا كل هذا أمرك وقول له هذا جزيد كسر هاي بروك زي أبي بروك زي أبي وقول له هذا جزيد كما يقول ودها من تغسمرك وينادن شكرن تقبليو مسلحان كون زيدان أو يسأل بياتي ومن تقوكيني مو بويتا نسوسنا قصاد سلطوانا ملتكابني بمغنيات حاديات قتلني وكابي وديك بغفلي نعين مسحات كابدي سقف دفاق سيطانات حنن او بويدان تسخان نقسين أملاخين مدحنين يخامون عين باري خاوص لنبسين سقاينان قسل او بويدا يسوس كريستوس وحتياتات تسبنتي تحدث قبلنا يقول أنا قلت لك يا خام بامزال كان تبتر كايو سقاين سحي جلسنا يكبري بالليل دغنا عين مستار كان من تمدحاني سب سلزغن كان من تخبر مسكل كان حوي سلزغن موت كان أبسال سيت معلت بتنساخان أو بويتا خاب كله بدل بنرجمن خاب كله رخصة تنسهن لمنا كان مسنا كان اللغو إذا سجى خان دم كان مستقبل كون موقس ردنا يقدني حال النداء يغرب للي أو يود عالم بو سريت حياتي تحدث نفسين هابني بغلطو دنقل وزغنت ولا كيكا بنا يوحنس مقلمانو صلوت كلهم قدسان ملاغتن بغلهم لسنا تقللتن سمايتاتن صادقانا نكسان زلال ሃይማኖት አበው ምዕራፍ 7 ክፍለ 1 ናይ ሃገር ኤዶም ኤጲስቆጶስ ናይ ሃዋርያት ወደ መዝሙርን ገረኛዎስ ከም ዝበለ ኦሪትን ነቢያትን ወንጌልን ክርስቶስ ካብ ድንግል ከም ዝተወልደ መሃሩ ኣብ መስቀል መከራ ተቐበለ ሞተ ተቐብረ እውን ካብ ሙታን ተንሥኡ እውን ረኣይዎ ናብ ሰማያት ዓረገ እግዚኣብሔር ከዓ ተመስገነ ንዘለኣለም እውን ነገሰ وخب صباح كي تفترة كابو زتولده ناياب كلنو فتصوم قال እግዚአብሔር نسيو مسابن منفس قدسن نخلو زفترة نسفت آريو أب كل قبره اللو زخنايو أب أحلو عبوتات ممهر عبوتات أب حق خاء حقاق حقي نسيو أب كهانات لك كهانات أب نقستات قويتا أب نبيات بخرو نبيات أم ملاأخت دما نقوسيو ببهري سب زخنة كاب زتولده كاب أملاخ زخنة أملاخ نقوس ذا العالم نسيو إذي اتنو زحلو نا أبراهام زمرحو مسي ساق زتا أسره مسي يعقوب قاشا زخنة مسي يوسف زتا شتايو نسون حزب إسرائيل مسي زمرحوم حقون زحققلهم نياسو رستي زهابو ندك إسرائيل كا مسترستي مسؤو رستي زورسوم نسيو أب داويد حديرو زمره أب نبيات حديرو خان هزبو زمهاره بينو نسيو كاب دسترنجل ون سب زي كونه سب كوينو زتولده
ንሱዩ ንሱ ኣብ ቤተልሔም ተወልደ በጭርቕቱ እንተጠቕለለ ኣብ መብልዕ ማል ደቀሰ ጓሶት ረኣይዎ መላእኽቲ እውን ኣመስገንዎ ሰብ ጥበብ እውን ሰገድሉ ዮሐንስ ገለጾ ኣብ ፈለግ ዮርዳኖስ ከኣ ኣጥመቆ ኣብ ምድረ በዳ ተፈተነ እግዚአብሔር ምዃኑ እውን ተፈልጠ ሐዋርያት ናብኡ ኣጋብኡ ወንጌል መንግስተ ሰማያት ድማ መሃሩ ንሕሙማት ፈወሰ ንሓንካሳት ከም ዝኸዱ ገበረ ነቶም ለምጻማት አንጽሖም ንዕንቲ ዕውራት ከኣ ኣብረኸን ምዉታት ከኣ ኣተንስአ ኣብ ቤት ጸሎት ኣይሁድ መሃረ እቶም ህዝቢ ኣይሁድ ግና ኣይኣመንዎን ይሁዳ ኣሕሊፉ ሃቦ ኣህሉቕ ካህናት ተቐበልዎ ብስጋ ተሰቕለ ኣብ ዕፀ መስቀል ከኣ ተሸንከረ ሞተ ተገንዘ ተቐብረ ድማ ካብ ምዉታት ከኣ ተንስአ ነቶም ዝሞቱ ትንሣኤኦም ነቶም ዝኣበሱ መድሃኒኦም ነቶም ኣብ ጸልማት ዝነብሩ ብርሃኖም ነቶም ዝተማረኹ መላሲኦም ነቶም ዝጠፍኡ ዝመርሖም ነቶም ዝተጨነቁ መጸጊዒኦም ንሱ ክርስቶስ እዩ ንቤተ ክርስቲያን መርዓዊኣ ነቶም ዝኣመኑ ሓላዊኦም ንክሩቤል ዝፈጠረ ንሰራዊት መላእኽቲ መራሒኦም እግዚአብሔር አምላኽ ካብ አምላኽ ዝኾነ አምላኽ ካብ እግዚአብሔር አብ ዝተወልደ ወዲ ኢየሱስ ክርስቶስ ንጉሥ ዘለዓለም ንሱ እዩ አሜን Agreri Agadra Pavici Mekevna Nafson Nana Mazen Wailo Zudin Amrisan B'Maisha Mariam Tesfale Kozan Vejde Salot Vedan Vejde Kedus Kurban Cenazı zotur Aleyhissez mekan Mariam'ın öyle zebzaf Vurukwa Birbirine zakrep kuleçi Öttütüm Vurukata Vicima Zakarı Lanedayesi Vurazara Kavundami Hevesta Kafahattati Sayyasim رأينا ذاتي قدست كرسيان ويلتو كما كسبه على كرسوس يكونوا بحيلة بغوث وهو ممكر شنو ما يعني علم أنتم بسكس سالكم فتاري فكل ذات ولا نساك يا إنسان سلاسي أنتم ذكرون مثلا أنت مريم تواهي صنع لكسوس غافو دمو
ታይተ ገሪ ይቀበዝባ ወሃይማኖታ ለቅድስት ቤተ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ሊለነ ማርያም ወልደቲ ሳይሎ ይክፈላን ክርስቲያን ለይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ትንሣኤ አስዋር ወአርት ዘክለ ኃጢአት ሄሉ ደቂቀ ትንሣኤ አስዋር ወአርት ዘክለ ገራይት ሄሉ ለሞተ አዳም ገራይት በዊኦ ቤታ ይክሉ ለሞተ አዳም ገራይት በዊኦ ቤታ
ደጅከ ትንሣኤ አስዋር ወአድኅ ዘክላትያ መውያ ዘበውያ እክልኤሉ ለሞተ አዳም ገራይተ አቤተ ይከይሎ ወቅንዋቲሁ አስዋር እስመ ከለለ መሉ መስተገብራዊ አምላክ ላክታይቶ ላይሎ ወሎደ ትንሣኤ አስዋር ወአድኅ ዘክለ ኃጢአት ለሞተ አዳም ገራይተ በዊአቤተ ይክይሎ ቅንዋቲሁ አስዋር እስመ ከለለ መስተገብራዊ አምላክ ተናገረ ታይቶ ወላይሉ ሃሌሉያ እስመ ኃያልያን እኩት ወጽቡሕ ለከ ስብሐት ለዓለመ ዓለም እስመ ኃያል እኩት وسيدكي استقبلكي ولك سبعة العالم على مسلم حيال آدم اكوت وانسبوه ولك سبعة العالم على اسمها يا
ለአንተ እኩት ስቡህ ስብሐት ለዓለመ ዓለም እስማሃያ ለአንተ እኩት ወስቡህ ለከ ስብሐት ለዓለመ ዓለም እስማሃያ እኩት ወስቡህ ስብሐት ለዓለመ ዓለም እስማሃያ ስቡህ ወለከ ስብሐት ለዓለመ ዓለም እስማሃያ እኩት ወስቡህ ለከ ስብሐት ለዓለመ ዓለም ስሉስ ቅዱስ ዓለም ዘይትነገር ሀበኒከ ስጋ ወደም ሀበኒከ መሳል ከማስተሪ ለስብሐቲከ ወይወደከ ዘገብርም ለዚአከ ፈቃደ በተናዶ ወስዲ ጽዋከ ወመንግሥተከ እስማሃያ ስቡህ ዝንቱ ተሰዶ ለእግዚእነ አምላክ ነው ለነ እስማሃያ ለዓለመ ዓለም ዝንቱ ደሙ ለእግዚእነ አምላክ ነው ለነ ኢየሱስ ክርስቶስ ስብሐት ለዓለመ ዓለም እስማሃያ እኩት ስቡህ ወለከ ስብሐት ለዓለመ ዓለም እስማሃያ እኩት ወስቡህ ወለከ ስብሐት ለዓለመ ዓለም እስማሃያ ወሥጋከ ዝንቱ ውእቱ ደሙ ለእግዚእነ ወአምላክነ ኢየሱስ ክርስቶስ ደሙ መድኃኒነ ነፍስከ ወሥጋከ ወለከ ስብሐት ለዓለመ ዓለም እስማሃያ ዝንቱ ውእቱ
ደሙ ለእግዚእነ ወአምላክነ ወላዲተ ኢየሱስ ክርስቶስ ይኩንክሙ መድኃኒተ ሥጋክሙ ወነፍስክሙ ዝንቱ ውእቱ ደሙ ለእግዚእነ ወአምላክነ ወላዲተ ኢየሱስ ክርስቶስ ይኩንክሙ መድኃኒተ ሥጋክሙ ወነፍስክሙ ዝንቱ ውእቱ ደሙ ለእግዚእነ ወአምላክነ ወላዲተ ኢየሱስ ክርስቶስ ይኩንክሙ መድኃኒተ ሥጋክሙ ወነፍስክሙ ዝንቱ ውእቱ ደሙ ለእግዚእነ ወአምላክነ ወላዲተ ኢየሱስ ክርስቶስ ይኩንክሙ መድኃኒተ ሥጋክሙ ወነፍስክሙ ወስብሐ ለከ ስብሐት ዝንቱ ውእቱ ደሙ ለእግዚእነ ወአምላክነ ወላዲተ ኢየሱስ ክርስቶስ ይኩንክሙ መድኃኒተ ሥጋክሙ ወነፍስክሙ ስብሐት ለዓለመ ዓለም ነአብቶ ለእግዚአብሔር ቅድሳቶ ነዚያነ ሕይወተ ነፍስ ይኩነነ ፈውሰ ዘተመጦነ ወንትመሃፀን እንዘ ንሴብሖ ለእግዚአብሔር አምላክነ አቡነ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሎ አሚረ እባርከከ ወአሸብር ለስምከ ለዓለመ
ስብሐት እግዚአብሔር የነገር አብዮ ኩሉ ሥጋ ይባርክ ለስምከ ቅዱስ كم بحاجش كل زي أبو قتنا من هاي ناس من عندنا أيتقطعن أيلاقن أيتقطعن هذا تخبرنا أيلاقن من ذي أملاقنا محاريهم وقيتنا كل أمرها وقيتنا كل نقصها وقيتنا كل حسها وقيتنا نقول بلاها وقيتنا كل مدعيها وقيتنا كل فرادها وقيتنا كل محيوها وقيتنا نقول مقامها وقيتنا نقول سسايها سقوتها مسقنا حدوتها كم سقوتها مسقنا حتى خمسة وكاد دمكم أخوان مسلمنا خمسة واسكاهم ونعها مثل أبلينا ثنية أمرات كان أهلنا أحد الناس قاوينا ما بسقينا سنة قد استحنا وننبر استحنا وننبر نستغانا على مقد من تسمح لنا نعنا نحانا من تسوي حقون أربونا نستغانا نعنا مقد من تسمح لنا إذ ما لنا لها طعان لما معك ناشئ أخام حرف بهم تأتقان سب ورمي أخنرهم فمسوتكم يغسول يوم تقدم يسلمنا أتذكر أوقيتان لطاقة شوي مسألنا نبغان ترى نبغان أوي نبغان ملنا ألم شكرا سلامنا ودمنا وهدلنا سلام هذا سلامات لنا نجدتنا إيسا يوم برنا ونحن أدب رغطولة أدنا أملاح نعلم أكل برغطو رديتو عدلنا قلنا حد متعرقنا من كان يستعكسنا كفوية قفاش صورنا صنعت بني ولدنا حلونا الحموم يرفو سنا زموتو قلنتو مقصرنا أبرخا أبجاكا مدر ودا أن يفسد عرفو نشاطا كلهم جو كساس وعطاتي أتا نعقلنا يتا ذهب ذاتها قرر أمريكا ببرغطو رديتو عدلنا عن سمايات نبرمنا سمكا يتقدس من قصها تمسا ويتقفل دام سماي كمونا مدركري أنا جيرانا بمحبنا أنا نسبدلنا كدلنا نفسنا هدقلنا كله وعلمنا مبه فتنا يجتونا من قيس الحيين كبرين دلالة أتكام ووزد نكد تسكبيز قيمة سلام لك ولنا فدن قلخي سقاف وننقل سلام لك له سقيخ بلس بغرصهم بروقي وهم تتسقى جابه المساقي
ደስ ይበልኪ ኃጢአትና ሓልገልና ናፍቁ ወድ ኢየሱስ ክርስቶስ እንታና በትለምንልና ሰብዎ በጽአይሎ ሰብዎ በክሂሎቱ وبصناصل وبمصابيح
ወንዘ ዳዊት ተወሊዳ ታብዮ ስየ ለእግዚአብሔር ትብየ ድንግል ሳይለ ከመፌሷ ቀይ ከነአብ ሪሃ ታብዮ ነፍስየ ለእግዚአብሔር ትብየ ድንግል ሳይለ ወከመ ሮማን መልአት ይሃ ታብዮ ነፍስየ ለእግዚአብሔር ትብየ ድንግል ሳይለ ህብስተ ሕይወት ድኻየ ማና ታብዮ ነፍስየ ለእግዚአብሔር ትብየ ድንግል ሳይለ ወጽዋዓወ አይነ በጠ ጋማ አብዮ ነፍስየ ለእግዚአብሔር ትብየ ድንግል ሳይለ ጸሎታ ወስእለታ ይኩነነ ወልታ ለዘመደ ሙሴ ወአሮን ለሙሴ
አእክቲሁ ጸውአ አእክቲሁ ወልደ ባዕላዊ ደማኮን ተጠፋ ወልደ ባዕላዊ ወልደ ባዕላዊ ደማኮን ወልደ ባዕላዊ ደማኮን ደማኮል እንተ ጠፋ አብያቲሁ ለአንፈርቆ ምስለ አብያቲሁ ምስለ አብያቲሁ ምስለ አብያቲሁ ለተፈርጾ ለተፈርጾ ዘይሴብህ እግዚአ እንዘ ይሴብ እግዚአ ርስተ አበዊሁ ምድረ ፍጋ ርስተ አበዊሁ ርስተ አበዊሁ ምድረ ፍጋ ርስተ አበዊሁ ፍጋ ምድረ ፍጋ ዘአሰፈዎ እምቅድመ አብሁ አምጣነ ወረሰ ርታ ዘአሰፈዎ እምቅድመ አብሁ ወአደወ እምነ ጽልመት ወአደወ
وادوى من سمعت ጽልመት ጎህ ዘመና ሀበጎ ዘመላ በውስተ ዛቲ መቅደስ ሀቢረነ በውስተ ዛቲ መቅደስ ሀቢረነ ሀቢረነ ግቡአነ በዓል ጽዋዕ ግቡአነ አይንተ አእምሮ አንቀ አይንተ አእምሮን አንቃይዱ እምላይሉ ላይሎ كما يهابن سبعا كما አይነ አይሁድ እስመ ተሃባ አይነ አይሁድ እስመ ተሃባ አይነ اسمه بلت سنوات قدست مليت
አመ ወልድ ሙታን ተንሥአ እምአይነ አይሁድ እስመ ተሃባ እምአይነ አይሁድ እስመ ተሃባ በዕለተ ሰንበት ቅድስት ምልዕተ አበባ አመ ወልድ ሙታን
Yeah.
ወልድ አመ ወልድ ሙናድ ሃሌሉያ ሃሌሉያ አመ ወልድ ሙታን ተንሥአ አመ ወልድ ሙታን ሃሌሉያ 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 አመ ወልድ ሙታን አመ ወልድ ሃሌሉያ ሃሌሉያ ሙታን ተንሥአ ሃሌሉያ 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 አመ ወልድ ሙታን አመ ወልድ ሙታን ሃሌሉያ እንደ ስምከ ስራይዳን ኩሉ አበሳን እግዚኦ አድኅነን እምነትኪ ወልሃን ኩሎ Taste أنا بقول مرحبا تمرحب وتسمر بسيط تقول درس عليهم عندنا لا قدام نسمت ولا لا قدام نسمت لا قدام نسمت ما جالس هذا ما يتعلم زيدنا بالقرآن
هيكلام سبب والداسها لكن صدقات من كافي تمرح قبل يوم تمرح إلى الدنيا صار من كصدق بريحة عن العتاب بس يعني ما أنا قاعد أنا ذنب بين تقدم نسيت وقلت وقدس وكل انتهى كنت وليس ولا وكل تسوس سنة يشتغل ويسعى تسوسين تدرك ويسعى ويسعى تستوي شيء وأنا شيء ليش نسأل الله في كل شيء ولا شيء ولا كان على ذلك ما زي ما هو يشتغل ولا جل ولا عشان تجلس بس هو الشيء بس هو هاي بس سؤال ولا أنا هو أساس مش هذا بس ما يشتغل بس ما يقدر هذا مسألة ولا مش عايز ولا شيء أمريكا كما تخمت ودا صور النادين أو نزل السماوات أو نزل السماوات قد سوف نزال الرزق كما يهدي لذهب بذكر عن النبي صلى الله عليه وسلم ولا عن كل اسم الذي كما يمسك تعالى ومثل أكثر لكم وزيرها سلام ليش دنجي مهر لا شيء ولا دنجي وزناش من يسر أنت سيستطيع الله سعادة تعالى إن شاء الله سلام لك رسلك سلام على الزئي سلام لك يا أخي اسمك أن تتصل بسنة سلسلة لذلك رسلك سلسلة لرسلك لرسلك لا تؤمن الله صدق ستوى الله ونذرنا عن ذيك الإنسان ونعمل بروة بما لا تسأل ولا تحمل فيها الكسر وصلنا ساعة عليها تنعم خير ورثم فاغفر لذاتهم ولا سمت له سلام عليهم يرحمنا ثم من الشهر الرب سلام لنا آدم سلام سلام ذلك وسلام علينا ثم نسأل الله أول نزل السماء آمين أول نزل السماء
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ከመይ ኣለኹም? እንኳዕ እግዚአብሔር ከምዚ ኣብ ሓጎስ ኣብ ምስጋና ኣብ ኣምልኾ ዘለዎ ግዜ ክንራኸብ ዘብክዓና ክብሪ ምስጋና ንመድኃኔዓለም ምብፅሐዮ። ብፁዕ ኣቦና ኣቡነ ሽኖዳ ጳጳስ ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ናይ ኣብ መላእ ዓለም ዝርከብ ህዝቢ ኣላይን ኣቦን ኣብ ማእከልና ኣለዉ። ንሶም ከለዉ ኣነ ክዛረብ ፈፂሙ ኣይክባአን እዩ፣ ግን ተለኣኽ ግድን ስለ ዝበሉኒ ቀሪበ እምበር ክንዚኦም ዝኣኽልቦም ምንጉኻ ከለዉ ክትመሃር እምበር ክትምህር ኣይግባአን ነይሩ፣ ግን ፈቓዶም ስለ ዝኾነ ጸሎቶም ይሓግዘኒ። እግዚአብሔር ከዓ ንኹላትና ዘስተውዕል ልቢ ይሃበና። ዘመኑ ዘመን ትንሣኤ ወርሓ ትንሣኤ እዩ። ትንሣኤ ብዙሕ ነገር ኢና ንምሃር። ዓብዪ ናይ ትንሣኤ ተስፋና ከዓ ሓደ ምጽንና እዩ። ኣብ ወንጌል ዮሃንስ ምዕራፍ 14 ቁፅሪ 16 ኣነ ከዓ ክርስቶስ ይበዓሉ ኣነ ከዓ ጎይታናን መድሓኒናን ኢየሱስ ክርስቶስ ኣነ ከዓ ነቦ ክልሙነ እየ ንሱ ድማ ንዘለዓለም ምሳኻትኩም ዝነብር ካልእ መጸናንዒ ክህበኩም እየ። ወንጌል ዮሃንስ ምዕራፍ 14 ቁፅሪ 16 ብስጋ ዝብሎ ዘሎ እምበር ዝልመን ኣምላኽ ዳ እምበር ብስጋ ዝበሎ ቃል ብስጋ ዝተዛረቦ እምበር መለኮታዊ ሓይሊ ኣይኮነን፣ ናይ ስጋ ቃል እዩ። ስለዚ ንሱ ድማ ምሳኻትኩም ዝነብር ካልእ መጸናንዒ ንዘለዓለም እትብል ቃል ንዘለዓለም ምሳኻትኩም ዝነብር መጸናንዒ ቃል ክልእከልኩም እየ። ምጽንና ዝደሊ ብዝያዳ ኣብ ሓዘን ዘሎ ሰብ ምጽንና ኣደሊ ምርግጋ ኣደሊ። ሓዘን ናይ ውሽጢ ልቢ ናይ ውሽጢ ኣእምሮ ቁስሊ እዩ። ቁስሊ ወላ ዘተኸደንካያ ክዳን እንተ ተንኪፋትካ ቁሩብ እንተራ ንኣካላትካ ትንክፍ እንተቢላቶ ወላ ተኽዳንካ ትሕመካ። ሰብ እንተ ተንከፈካ ይሕመካ፣ ሓኪም እንተ ተንከፈካ ይሕመካ፣ ኩሉ ሕመካ። ሓዘንተኛ ሰብ ከዓ ብቐሊሉ ይስትንከፍ፣ ብቐሊሉ ብዝኾነን ዘይኮነን ብቐሊሉ ጉሂ፣ ብቐሊሉ ይበኪ፣ ብቐሊሉ የስቆርቁር፣ ብንእሽቶ ነገር ይጋራጮ፣ ብንእሽቶ ነገር የስተማስል። ሓዘንተኛ ኩሉ ጊዜ ሓዘንተኛ ሰብ ጉዱእ እዩ። ሓዘንተኛ ሰብ ልዕሊ ኩሉ ዝደልያ እንታይ መሲልኩም? ኣጅኻ ትብል ቃል፣ ኣጅኻ ትብል ቃል። ኣይ ምግቢ ትኸውን፣ ድራር ኣይትኸውን፣ ክዳን ኣይትኸውን፣ ቀለብ ኣይትኸውን፣ ግን ኣጅኻ ኢልካ ዝባኑ ጥፍጥፍ ምስ ኣበልካዮ ንብዕ ጸኒሑ ንብዕ ጸኒሓ ደው ትብል ኣጅኻ ዝብል መጸናንዒ ቃል ይረክብ ማለት እዩ። ሓዘን ኩለንትናኻ ተቆጻጺሩ፣ መንፈስካ ተቆጻጺሩ፣ መጻኢኻ ኣጸልሚቱ ከም መጋረጃ ብቅድሚት ኮይኑ ዝጋርደካ እዩ። ጽቡቕ ነገር ዘየርእየካ እዩ። ተስፋ ዝበሃል ነገር ዘየስማዓካ እዩ። ስለዚ ተስፋ ዝቆረፀ ወይ ተስፋ ዝሰኣነ ኣብ ሓዘን ዝነብር ሰብ ኩሉ ግዜ ጉህይ እዩ። እንታይ ይደሊ? ምጽንናዕ። ጎይታ እንታይ ኢሉ? ኩሉ ግዜ ንዘለዓለም ምሳኻትኩም ዝነብር መጸናንዒ ኢሉና። ዘለናሉ ዘመን ክቡራን ወለዲ ኣዴታት ኣሕዋታሓት ኣዝዩ መሪር ዘመን እዩ። ኣዝዩ ሕማቕ ዘመን እዩ። ዝሓዘነን ዘይሓዘነን ውላዱ ዝሞቶን ውላዱ ዘይሞቶን ኩሉ ብቁስሊ ኣብ ሓዘን ዝነብረሉ ዘመን ዘለና ዘመን እዩ። ብዙሓት ካብ ሓዘንን ጭንቀትን መውፅኢ ኢሎም
زي مهزو نجار يبلو من سخيرهم كتصنان عدليو دنزيزهم بدراك كتصنان عدليو أبصلمات دقيسهم كتصنان عدليو كبرتا تخدينهم ستصنان عمسلهم كل جزء أبتنكت زنبرو زلو زمن إيه متصنانعي زدليو زمن إيه قويتاقن متصنانعي كل أكلكم إلنا إيه أتمتصنانعها مساخاتكم نزل عالم زنبري تبعيلو مساخاتكم نزل عالم زنبري لومي كلها نخم نريو كل سب بزتفلال مقدي زحزني بولادو وليدنا بزعدي كنمهر كلنا كم يتسقينا يودو دخون يودو دخون يودو دخون يودو دخون يودو دخون إلا كنت يتسقينا بقى كنكتاتولهم كاب إلمنتر جميرنا كسباحي سكول يودو لنا دخون دحر كوليج مسكو دخا يودو لنا دخون كوليج مسودو سرح مس جمرخه يمرعولنا دخون ولادنا كنا ننزز قرمكم يمرعولنا دخون نمر عقل يحلي حمس بلغيب ولا عدنا مدخون يوم تقولنا عفتهم دخون رغب لنا قونو قال عدنا أخي يوم تقولنا بك كل جزء مسج أنا الصوت راح يفكر نزفرحنا نايلو مزمن زقرمكم تأزي زفرحنا تودنا ودو حيز خيمة سخان فرح ودو حيز خيمة سخان فرح أتهيوتنا كل جزء ناجن كتن نايفرحن زخوني سلازي اكسياب هيرجن متصنانعي كبوكمي إلوناي لومي ولا نحنا زبلنا يوسب كوينات كدربيا كان كله مقرب كوينو بدحريت نتا اتا تونشف كونات يكون تنتقتل اتا بلا حبتاف زلا يكون تنتقتل زقرمكم اتزقتل منيو اتمقرب بدحريت زلوي مبر نبينا تسرير كاسي تشلي لا تنكفات كاس قتبل مس بدحريتو زلو مس مسيات حاسياكا سلازي ناتنا زبلنا يوم مسانا زبلعو مسانا زسوتيو احواتنا زبلنا يوم ገንዘብና ዝሃብና ዮም ኑርና መቐልና ዮም ኩናት ኮይኖም ክመጹና ይኽእሉ እዮም ብድሕሪ መጉረብ ኮይኖም ብድሕሪት እቲ ተሓዝ በትሪ ነዊሕ ኮይኖም ክመጹና ይኽእሉ እዮም እቲ ቅድሚት ንሪኦ ግን እቲ ጸላኢና ዝበሃል እዩ እግዚአብሔር ግን መጸናንዒ ክህበኩም እየ ኢሉና እዩ ወላ ብኸም እንትሓዘና ፈታዊኻ ኮይኑ ሲዒሙ ብድሕሪት ዝምንጭተካ ሎሚ ኩሉ ሰብ لومي ولا ناتيتو بلو كم تمثلا زبهال حامينسي حو أبو صريفو يدرر زبهال نعها شيطو نعها تواجيو نعها أطفيو بدمكا بشمكا نعها أسلمو كنبر زدلي ولدو ما أريا يقولون لومي لومي نربحا قراس انجرا نربحا قراس مريتن إلو أحوان حفتون أحلفو زهب كندي حوو زقود بزيس عرلو أنك عريرو زنبر موت حوو زمنك ورس ما عليها يقولون نزابير قن متصنانعي خبوكم يلون نايم نزابير متصنانعي بأخان بجنزب كان حدار وتيوم نبور جيروم اجري تخيلهم حداركا كفرسو مسيرتكا كبر قوقو كندسناي صبو كندزغبركا حما كفديو زهل كهلو يكاليو እግዚአብሔር ግን መጸናንዒ ንዘል ዓለም አዳሊዩልካይ መዘል ዓለም መጸናንዕለኩም ተባሂሉ ሙቁር ሂብካዮም መጽእ ዝመለሱልካ ብዙሓት ክኾኑ ይኽእሉ እዮም ገንዘብ ሂብካዮም ዝጠለሙኻ ብዙሓት ክኾኑ ይኽእሉ እዮም እኽሊ ሰፊርካ ሂብካዮም ሕሩጭ ሰፊርካ ሂብካዮም ሓሙኽሽቲ ዝመለሱልካ ክኾኑ ይኽእሉ እዮም ኣሚንካ ዝሃብካዮም ብክሕደት ዝጠለሙኻ ክህልው ይኽእሉ እዮም እግዚአብሔር ግን መጸናንዒ ክህበኩም እዩ
زحزنونا كهلو خليهم زحزنكم كهلو خليهم إكزياب هيرجن زت أنا كهبوكم إلناي لومي علمنا كلنا نريز لنا زهر أنا يو أب زمننا يلن لومي إتزت أنا إكزياب هير أبون تزيت تسجعنا إذا علم زيا التواجع إيشوخ يا خوينا زلا عراتنا كلون زواجع يا خوينا زلوا برغبة جميرهم بسنة سبات كزازو مورينا هنا تمالي وهاب تزنبرو لومي لما تكونوا رئينا هنا تمالي مخرت زنبرو لومي تمكرت كونوا زمننا أرئينا تمالي دانيا زنبره لومي تفرادك خون عيننا رئينا هنا أبزا علم زيا زير أنا ونجر قالو كبحال أي كالن كله جن إكزيابير يتصنعني لومي نخل سب عبيش شجر كوين وزلو نتي متصنعني زبحال إكزيابير كركب سلزيك علي مس إكزيابير حبرته كعبن كمعبلن كسسرن سلزيك علي لومي زرسعنا نجر ترى هلينا إكزيابيري أب عالمنا بوملو زرسع نجر اتمت أنا نعيز بهال إكزيابير إيو ترسع زلهم نحنا أب زمان زي ببصح نجر استوترنا هنا نحنا زي نرسعه انتهي مسيركم نحنا زي نرسعه انتهي أنا زي نرسعه كل خطكم ها كبدنا دحان كبدنا ونتكون تخيل انديا زين رسعة فولتون يخوم تليفونيا من التليفون يشارج خي قبل زحدر اقرمكم ولدنا نرسع قلينا ديتات أمكنا وعيتنا نرسع زقاتميو بيت مرتزو صلو يرسع درار مقبا كل يرسع زي رسع عن هوتنا تقاطع يرزلو لومي تكنولوجي لومي كابن بر هوت وصينا عينا نبر زلنا قفولتو ابغزا سبعين سبيتن كوفيلوم علال استسانو لزمن يزلو صلوت تسانو لزمن يزلو لومي يوتيوب زبحال كاب كريستوس زفلي تسبعي عطا تليفون قمل اتا سبيتي أبتا تليفون يقوملو مزيلو مسقوم مزيلو مسنا نسحق أبغزان قلنا زلوسي أنت يسحقنا لي فلتني أبس نيو زلو أي ريونا أي سمعنا رينا بوم نسحق أبغزانا الريل لايف زتسعنلو فيرتشوال لايف زنبرلو إكزيابير صلوت زترسعلو مرسع زمن زبصحلو اوان إنا زلنا لومي نصلت زخون نمصننا زخون نتسفا زخون غزي زسعنالو إنا زلنا مس املاخ مزراب صلوت غزي زسعنا إنا زلنا حلف حلفنا يوتيوب نارينا كنا نبلع بقى تا فيلم ندار انا نتنجراون انتم نصلوت بس ما اول منفس قدس هار املاك او نزب سمات يلك خدغم نتا او نزب سمات امجد ندغماينا قلتفنا من انت ما ادغن جمر كمي كنتات تصميدنا زلنا زمن مصننا اغزيابير زطفالو زمن إنا زلنا لومي اغزيابير زصنانع منفس كهبكم ينابلنا فصيمنا كاب املاك زطفانا اب حدغا كنتات علونا اغزيابير كن تسفا هيبنايو نزل عالم مسخاتكم زنبر مصنانع منفس كهبكم يلنايو لومي ابوتات اديتات تحوات كلاتنا ابز عالم زيا نصلت خوبن غزي سينا نكسي ابير زخون غزي سينا نمنغست سماعت زخون غزي سينا نمصرنا زخون غزي سينا اب حما كنتات نبرلو زمن إنا زلنا لومي نشح عمد كم ننبرنا نحسب بتعم زقرمكم بس أبونا عن طورت بيت مقدس سنتايب للنيرم أتاريخي من أمباري لومني لحرين تاي لومني
أتخيدنا كوينا أرجنا يلومني بقرب يوم زعبين بنا عنا نعم كيدنا كوينا أرجنا نتزحلف كله فتسينا يذكرهم يلومني جرا نزل لنا إنا نتصبصب كنبر اللونا نايم بالمنفس انت زي كوينو كن حلفنا زبل منفس تفينا يزلو شح عمت كم نبرينا نحلف زلنا حزلنا كلاتنا بيلنا يجزانا نخفلينا عدانا يجزانا نخفلينا انشرانس ناي مكينا نخفلينا انشرانس ناي جزانا نخفلينا ورا لايف انشرانس زبحالا لو نخفل لايف انشرانس سي نخفل هيوت مرسلنا جزان تنديلو جزا مرسلنا يوم مكينا تبلاشا مكينا مرسل كيوم لايف انشرانس هيوت هو بخا شماغن لايف انشرانس يتبال مسموت كاسي نس درخا قال نجر كوبومي شعون كنيك تعلو أبوتات أديتات أحوات مخفلا زيت الرف بيل عمخنيخا زيت الترف بيل لو من صباح دو إلكا زيت الترف بيل نخلاتنا موت تدالياتنا الله والحادة كم لتقلا زيكل مخنيات كتهبلات زيكل إذا عندك جبر إذا عندك جبر إذا عندك جبر ولا حموش تدق لمينكا كتنا وحلات زيت خيل موت بلا لاتنا لو من مسك زيابير عركن مسك زيابير حبرتن نجبر له زمن كوني قبائنا سلزي جزاء بابني كان عردك جزاء بعدنا كان عردك نتجزاء نعدك وبعدنا أنت أنا لنا نمسلكم مسجش كوسي معرفي خونني عدنا منات ندعبها كير كلها نب حكيم هتقرب شكور مس بزحد من بس قلمس تقع حكيم هتكون ترلي نعدنا نتري هتخيد مسيلكم حجر إحنا مصعبنا كنعرف لنا نخيد كلايت خجز خنسرح كلنا أنت أين نبل متو ريسا تمسبات متو ريسا خيسنا بجز عبدي متو منجست سمايات كيسن إلنا حسيبنا ينفلتنينا متو منجست أملاك كيسن إلنا حسيبنا أين فلتنينا سلزي نفسنا كنا دالي قبعنا إخزيابير تفلتريهم كنصدق مأنتي إتزا تصدق مجدي زقال الإجيرولنا زقال له أب عدنان أب أوروبان درايف لايسنس كتوت خلها بتعمل خبيدي بفلا أب أوروبا هنقولها خلوا كبير أب أمريكا جن نقد حلف يقولوا لك ولا تفتناتات كله يقللك قليل نجر جرم كم تحلف جبرها إخزيابير من قصة سمعت نغنقاتو قليل نجر يجيرولنا فرق مانكا فرق زعب مانكا دحان ولا تيسبون بولا حنتي تيسبون نابدم زتلوتت وينن كل سو زي تأكل نئشتو حبستي سجا كريستوس تلوتتن نزين بلع كان ستيخان من قصة سمعت تعطف فهموا سجاي زبلع دمي ستي أنا مسؤول نبر نص مساي نبر سجاود أملاك أنت بلعهم دمون تساتهم نزل علم هي وتاللوتا نزين نزل نشتز بالخون كوي نزل فرق مانكا كين وسدن نتانو يشتغل خين بلعن من قصة سمعتنا نسن إخزيابير نصركي زقلل مجديو جيرنا لومي عالمنا بزح رينا هنا نبرتي كنا كان حل فينا تفضلوا بخندي عجبتي زخدو زنبرو سبات اتوم نوغستات كدقسو نعوم زحلو كيدقسو زحدرو زنبرو سبات أفتبرخا أبسلستم مريت قريصهم نعها خندزي هكتار نخستو خندزي هكتار نخستو خندزي لهم زوبو زنبرو سبات أبسلستم مترو مريت تقبيرهم كم زنبرو حلاو زي بلما برخا خمس دربيو عالم كله يترينا سلازي إخزيابير لومين خلاتنا صوعنا زلو حدا متصنعي نزل على مسخاتكم زنبر متصنانعي منفس كسدلكم يلوناي إخزيابير يتصنان عناي نبقى أملك نقرب
تاني مودة تقصاز دلي أنتو بس أبونا زنبوبوا وانجيل ماتيوس معرف إسران شو منتن ناي مودة تا معرف قطري عصرت تشعتن إسران زلا زي تقيسن خلاتنا خلفا دلي إتها تقسي كيدو نخلهم أحزاب نزخونة تقسية السبيل زبادة تقسية بالطعم سبزوة تقسية كيدو نخلهم أحزاب بسم آبن ودن منفس قدسن إنا مهاركم ناتمأكم زأززكم كل خافت صمو إنا مهاركم دك مزامور تيقبروا وميلو دحريا زلان تأتي بالمسيلكم أنا خاء بتعمل صوتها كل جزء يزبل أبصق نسبك يزبلا أنا خاء أنا خاء سامودة تعلم أو تا عندهم كتر الصعوة كل شيء بيزرس عز قرمكم أنا خاء سامودة تعلم مساهم الله أنا خاصة مودة أتعلم كل أنا وين كم يعزب لاني رقص سلم ترى أخواري أنا خاصة مودة أتعلم كل معلتي أتل ذكرمي نجزابير نجر كل معلتي خاصة مودة أتعلم كل معلتي مساهمي فطرهم دقين سدراين مسايل لون حجي أتلانتا يمزلو نفس وكفنا سدرنا من مسانا يلون ببوتو مالو أنا سلس ربع مسوس أخي سدراي سومن درجة راهو من إكسيابي هرجن كل معلتي مساخي سازي إكسيابي هر مسانا እግዚአብሔር ሎሚ ይምረረና ይጭነቀና ይخبደና መነባብሮዶ ኢኮኖሚዶ ኩነታት ሀገርዶ ገለዶ ዘይንخእሎ ነገር ኩሉ እንተነ መሰለና እቲ ነሰብ ዘይካአለው ኩሉ እግዚአብሔር ይካአለው ስለዚህ እግዚአብሔር ምሳናለው እግዚአብሔር ምሳኻን ተራሃልዩ ንስኻኻ ምሶሃሉ እግዚአብሔር ምሳኻን ተራሃልዩ ንስኻኻ ምሶሃሉ هذا سبعيسي سبيتي عشقيراتني سبيتي قام كنا بقى كتزارب كم زدو انت هيدو بقى سلام كلياتني قل يلو علي لنا حدا حرام انت تقول لك تدلي سبيت خيلو اتا ملأخ تكون اللي يدلتها ملأخ تكون اللي يدلي له مو ملأخ دا بيدي السفر ملأخ بيدي السفر اب جنتي السفر سلازي ملأخ تكون لك أنت خوينا نسخة أنت يكون جنة تكون سلازي إكسيابير كل زخل أملاخ يمو إكسيابير مسان الله كل معالتي ذات قصية يترسعوا بليس إسرائيل شو منتن عسر تشعته كل معالتي مساخومي أب حمامكم مساخومي أب كنزاكم مساخومي أب تميتكم مساخومي أب رهواكم مساخومي أب حزنكم مساخومي كل معلتي مساخوم يزبل እግዚአብሔር አይፈለና በረከት አቦታትና አይፈለና ብጻቦና አይተሐዝሉ ይድፍረት ኣብ ቅድሚሆም ከምዚ ለኽዛረብ አይግባአን ተላእኸ ስለዝኾንከ ስለዚ አምላኽ ንኹላትና ብሩኽ አውደ ዓመትን ቅዱስ መዓልትን ንግበረልና እግዚአብሔር ከዓ ሕብረትናን ሓድነትናን እዚ ቤተ ክርስቲያን ዝሰርሖ ሓድነት እዩ እዚ ቤተ ክርስቲያን ዘብፅብፅሖ ሕብረት እዩ ብኩሉ መፅፋዕትና ተፀፋዕና بخلو نتقطقطنا بخلو نصببنا حق حزنا ابزي ابصحنا لنا زي بيت ክርስቲያን زي አዳራሽ ኮስኻለውን ለዓል ኣብዙን ደዋይ ክንብልና ስለዚህ ኩላትና ሕብረትናን ፍቅርናን ሓድነትናን ሓቅኻ ሓቂ ንሓቂ ኩሉ ኢኻ ትኸፍለላ ሓቅኻ ክርስቶስ ይሞ እግዚአብሔር ብሕብረትናን ብሓድነትናን የጽናዕና ነቦታትና ኻ እግዚአብሔር ንብፁዕ አቡነ መቃርዮስ لمعلتي أقطامي أمونغنا يترخبون كم تتفلتوا بشمقلنا أيو بس أبنا سينو دخاء زيابير هبنا أمونغنا ترخيب الله صلاتهم من بركاتهم من أي فلينا كل خاتكم أبز بيت كريستيان زي زوهاب تمرتي أبز بيت كريستيان زي كايد مرب أبز بيت كريستيان زي زلو سكان يشتغلكم كتير وياكم
ዓለም ብምሉኡ በዚ ቤተ ክርስቲያን እዚ ድሕነት ረክባሉ ብምሉኡ ዓለም ስለዚ በርትዑ እግዚአብሔር ንኹላትና ደግፈና ፍቅርናን ሓድነትናን ከዓ ኣየግለልና ኣምላኽ ክብሪ ምስጋና ንእግዚአብሔር ይብፅሐዮ كبرتني حانت نيشتي نقر طفيات الناس عين زرعي براخ نبلي نمبر تايدا قال تراكم ما وا قالك انا هم زعبد لنا قال دا دمص طراي نسمع بزح زي نريا دحان اغاش مسكود خي كي باسنا نبي نبغاش بارايلنا أما خلكم قايل حاسس بلوه هراي دحان أبيك شيء تي كلالي اسم زرزر حيز اللومو كسعين تاخن قبرينا أدنوني لنا صولوت نقبرينا دحار عدوت كنزورينا عدوت غيرنا افتقر ميت صولوت غيرنا نايتي بعلنا في الصامي خخوني مسقانا نزوم أبوتات تخون نزوم تخافلت نايز بعل قنا أبيك شي زرزر حيز اللو نيش تلي بغا الشخص أبز مسألنا أدنوني لنا صولوت تقبرنا ثلاثة كذي بيت مغنى ساعات يسينه يا مدي أوكي حرين عبد بسمع ووال ومنفس قدوس ومنفس قدوس مسقانا يخنو مدحاني كريستوس مدحاني كريستوس باسم قدوس مكا بنصح لنا بنصح لنا أبزور يا مقدس كان نركب علونا نركب علونا لدت بتلوهم تلك جردان Yeah, let's go.
እጃክ ወይኑኒ ብቕቡር ደሙ ነጊቡን የለን ከይዱ ሃዲሙ አርተያኔዶ ካምሳሌ ጎይታ ናተ
حراي كمل لهم كما يكنيهم زيابير أملاخنا زت مسكنة يخون عمي كنزلومي نعمتا خمزوا نفتحنا ويتايلنا أبا أملاخ تأمينا تسفى غيرنا تفلالينا أملاخنا دما أبدنا حد عمزاكل وسيخو بهوت بتعنا حليو نعملخو نمسكانا ناب قدس وتو زاغا خبنا كبرن مسكانا نعملاخ يون رحس بعل أو دعمت دما يبرلنا اتهم كلهم كل جزية تكاتاتولنا لهم دما كابليتي سعزيا بمرخو بزهان أبتفال لي قرنعات عالم كونكم مسانا زلهم أبوتات أديتات أحوات أحد سلام زيامير نعغاتكم يخن نعغاتكم لما رحس أو دعمت يبرلكم أبزاوش تسي نزا مدرخ كمي يروخون يحزاي لئي تحابيت أني حمو كبالاشو مجمرة قلقل إلى اللخو إلى مغنياتو كامس بالاشو معرايس خيب بالاشو غلو قلقل للقاي حيش الرئيس لكل زيابير أملاقنا مسكانا يفتحيو بتصابونا أبنى شنودا تمالي من الأوليتي كاب لاس فيغاس زاكل كوغعزو حجيرم أبزي دما رفاد آتيهم دخيمة كيبلو مسانا تمالي وازيما كبارخنا أمسيهم لو مدما كاوغحتا ببراشي بقداسي مسانا حميرم كساب حجي زلو أبونا قدمن طعنان يهبلنا زيابير زمن أقلقلتكم يبارخ نقولنا منتي كنقواسة كتعملنا برختكم لما يحضرنا كموين بتصابونا أبنا مكاريس تمالي دوي لهم نيرم سلامتا أبصح اللي رحوس أو دعمت يبرلكم لما بللي بعدما كمون نايتعنا قدلو سلزل زي مصافو إلم سلامتهم صبق تمليتهم قليل سمالومو أبتزلو دما خوينم نايبونا بصابنا مكاريس برختهم دما يحضرنا حراي أبوي أشحلفهم كا أي فتوانيو ناي شارلت ندا قدس ميكائيل كا زيت اللاليوم يزلني ني أمنش ني بونا أبوي مريتا دانيال بونا أبوي مريتا دانيال أبو فقري أبو حدنات أبو تحتنا أبو كله تركبو زي العالم لما تقلقلوا ودي 7 قلن عمت مسيطانات دويلكم ويلكم تحضروا أما نعقموا ينابونا طعم نفتوكم طعم دما نمسكنكم كتقلقلنا دما زيابير عدمان طعنان يهابكم كان زابزي أمري أمزلنا أبشار لدماغ معهم تريوم أمول أمريكا كن ببمحت يوم زرعيمو أبنا عدمان طعنان يهابلنا راي أبنا أبوي أمس قبر ميكائيل على هوات يسمع لنا كابية كريستيان مدهاني علم أتلانتا كموين أبونا أبوي كشبهتا أبوي كشمحري
ምስ ዲያቆናቶም ምስ መዘምራኖም ምስ ምእመናኖም ካብ ሃሊነት ሰበር ቨርጂኒያ ቤተ ክርስቲያን ኪዳነ ምህረት እዮም መፅኦም እሞ እንኳ ድሓን መጻኹም ኩልኹም ከምኡውን ኣቦና ኣቦይ ቀሽባታ ምስ ምእመናኖም ኮይኖም ድማ 1,000 ቅርሺ ንመድሃኒ ዓለም መባእ ሂቦም ኣለዉ እግዚኣብሔር ይቀበለልኩም ራይ ኣቦና ኣቦይ ቀሺ ሓለፎም ከምኡውን ሓውና ዲያቆን ዕቁበ ምስ ዲያቆን ወዱ ካብ ቤተ ክርስቲያን ቅዱስ ሚካኤል ሻርለት ኖርዝ ካሮላይና እንኳዕ ድሓን መጻኹም ራይ ኣቦና ኣቦይ ቀሺ ሚካኤለ ምስ ኩሎም ዲያቆናቶምን መዘምራኖምን ምእመናኖምን ካብ ቤተ ክርስቲያን ቅዱስ አቡነ እንድርያስ ባልቲሞር ሜሪላንድ እንኳዕ ድሓን መጻኹም ራይ ኣቦና ኣቦይ ቀሺ ኤፍሬም ምስ ምእመናኑ ካብ ቤተ ክርስቲያን ቅዱስ ገብርኤል ኒውዮርክ የቀኒልና እንኳዕ ድሓን መጻኹም ከምኡውን ሓውና ዲያቆን ኣማን ዝሓለፈ ሰንበት ኣገልጊልና ነይሩ ለምውን ምሳና ኣገልጊሉ ግን ምስ ክልተ ሰባት ከይበኣስ ኢለ ኣብዚ ዘገልግል ክብል ኣይክእልኒ ኣቦይ ቀሺ ሚካኤልን ብባልቲሞር ኣቦይ ቀሺ ሓለፎም ድማ ብኖርዝ ካሮላይና ከይበኣሱኒ ኣብ ክህነት የብፅሕኻ ራይ ኣቦታት ሰንሰናቲ ቤተ ክርስቲያን ቅድስት ስላሴ መርዓ ስለ ዘለዎም በዓል ኣቦይ መርያ ተስፋ ልደት ኩሎም ክመፁ ኣይከኣሉን ግን ንዓታቶም ዝትክኡ ካብዞም ደቅና ዝረኣኹሞም 7-8 ዲያቆናት ድማ ሰሊዶም እሞ የቀንየልና ዞም ደቂ ኣምላኽ ባርኩም ኣብ ዓብ ነገር የብፅሕኹም ከምኡውን ኣቦና ኣቦይ ቀሺ ተስፋለም ክመፅእ ኣይጣዕሞን ግን በዓልቲ ቤቱ ምሕረት ምስ ዲያቆን ወድናን ጓላን ሕያ ድማ ካብ ኖርዝ ካሮላይና ላሪ ቤተ ክርስቲያን መድሃኒ ዓለም ድማ ኣብ መንጎና ኣሎም እንኳዕ ድሓን መጻኹም ከምኡውን ሓደ ዲያቆን ካብ ኢንድያና ምስ ኣቦይ ቀሺ ሳዊሮስ ዘገልግል ኣብ ቅድስት ቤተ ክርስቲያን ቅድስት ማርያም ዲያቆን ካብ ኢንድያና ምስ ኣቦይ ቀሺ ሳዊሮስ ዘገልግል ድማ መፂሎ ወደይ ኣምላኽ ባርካ ራይ ኣቦና ኣብ ሓጎስ ናይ ካቶሊካዊት ቤተ ክርስቲያን መድሃኒ ዓለም ኣገልጋሊ ምሳና ኣርፊዶም ነይሮም ግን ኣገልግሎት ኣለኒ ኢሎም ቅድም ኢሎም ከይዶም ኩሎም ምእመናኖም ድማ ከምቲ ዓመት መፂኦም ኣብዚ ምሳና ዝሓብሩ ድማ ኣብዚ ምእመናኖም ድማ ኣለዉ እሞ የቀኒየልና እንኳዕ ድሓን መጻኹም ኩልኹም ካብ ርሑቕ ካብ ቀረባ ዝመጻኹም ካብዚ ከባቢ ምእመናን ድማ እግዚኣብሔር ጉልበትኩም የጽንዓዮ ደቂ መድሃኒ ዓለም ድማ ዝበዓል እዚ ከምዚ ኢሉ ክጽብቕ ክግርም ኣምላክ ክኸብር ንሕና ክንሕጐስ ኣቦታት ኣዴታት ኣሕዋት ኣሓት ኩልኹም ብገንዘብኩም ብግዜኹም ብጉልበትኩም ብፍልጠትኩም ኩሉ ዝገበርኩም ድማ እግዚኣብሔር ኣብ ዓንዲ ወርቁ ይፅሓፈልኩም ኣይፈላለየና መመልሹ ድማ ፍቅርናን ሰላምናን ድማ ኣምላኽ የጽንዓልና ራይ እታ ናይ መወዳእታ ሓበሬታ ዘላትኒ
نمجمريا جزيك المحجون حبيرنا نيرنا ناي إرترا أبسدت قدام تجميرو زلو أب جزات تكساس سانت أنطونيو እንዳ አቡነ ሊባኖስ ዓብ መሬት ገዚኦም ድረዊን ማይ ጸሎት ተጀሚሩ አለሞ ንሕና ድማ ዕረፍትና ናብኡ ምስ ኣምላኽ ንረኸበሉ ሓሚንማ ንፍወሰሉ ህድኣት ንረኽበሉ ትገዳም ገዳም ኩልና እዩ ዋላ እኳ ኣብ ቴክሳስ ደኣ ይሃሉ እምበር ናይ ኩልና ገዳም እሞ حاجز ما دليلو حاجز زي كونه بركة تخافلي أمدلنا زلوا مكينة لطري أو شيء مالو إتامك تالوتري نحنتي بحمسة كرشيئة تشيت أمو كلنا دما نتن مزين زلوا لطري دك أنا عبد السلام كزور الأممو إيدي إيدكا إلنا دما نعتاتهم تسفى نحنا دما برخت صباح دما بعد ما مسدفعنا نبحر مخاد يلن نبينا نخيد ناب قدامنا نخيد مو اتقدام دما إيد كلنا تسأر كندرب مو تسريح دما نحنا عندك أنان كنبارخلو سم أملاخنا خبرلو أملاخي بنالو نمهنا دما كلنا إذا إيد كانبل فموحد السبا جمير مزلو دما أجهم كنبلم تسفى من تغيي قرصو ناتنا حجز ناتنا مورال زيادة كل دما ناتنا صلوات يد اليميمو نتن مسين زلوا لتور دما إذا إلكا إلنا 5 قرش بزحين رأيا تامكينا نحري أتبصح ب5 قرش جنا كلنا إنا نبارخ موصل كله زيابير أملاخنا مسكانا يبصحيو كزور لنا حواتنا حجي حونا دكتور بطرس حبريت الله ومو بالحريو أدنو خنبلينا أبونا كبارخنا مودعتا عدوت حنساب نبيت كريستياننا زيرنا ناي أقل قلتنا فتصامية خونيو بالحريو دما بديتاتن حاتن مداني علم تدالوه اخلماي أبدق السلام الله كلنا دما نقوم كيدنا سلا كل እግዚአብሔር ምስጋና ይብጽሐዮ ንዝመጽ ዓመት ድማ ዝሓመመ ተፈዊሱ ዝጠፍአ ተመሊሱ ዝተጋገየ ድማ ተዓርዩ ከምዚልና ምስጋና ንኣምልኾ ክንእከብ ድማ እግዚአብሔር ኣምላኽና ናይ ዝመጽ ዓመት ሰባት ግበረና ኩልኹም ይቐንየልና እግዚአብሔር ዓስብኹም ይሃብኩም ይቕረታ بيت كريستيان قدس جبريل حجي بوشم تيلي نيويورك رما 500 قرشي مبا مدهاني علم هبه مالو كلكم እግዚአብሔር أبزي حاسكم سلام كما حريركم كما يمسن أرفيدكم كاب رحوقان قربان نزي بعال مسانا خطوعلو مسانا جزية ختحلفوا زباسخهم كلهم باسم ممحدار نايت بيت كريستيان قمسكنكمن نقعد حملت بسعكم قبلكم من دلي قصيلة تي لمدي خلوص خلنا قرب قراربنا ينقر سلازلو نديهم أجايشن أقششتين عبيتن عبدك سلام خوف قبلو نتيهم دما دك عدي ودما ادمنان اشتيو وطاتينا تلو دلهم دما عبدك عب تندا قريبنا سلازلنا بجاهم نتحقاقز كلهم عالتقمهم قبرا خلنا صقم خيف التر حقزونا هاي بلا الله امو سمعوانيكم اقايشن عبيتن عبوشت دك سلام تيهم ادميهم نسبله دك مدهاني علم ابزد ما زلهم دما عبدك عب تندا قريبهم سلازلو عبتي قبؤ زخانه بوتا كلنا خنقيد خلالكم فتو مودعتا ساعات أفنيرا
ساعات انت لا تفيكم خيلو لا بينعو أنا خبركمي يغني لنا حرايما أدنو كنبلما دياقان بهاليوم بلمين بغري سبب إجاب شما ساقيان يفهم زياب يا هلو
Ah
ለጻድቃን መርብን ጾሙ ለጻድቃን ሞገስ መስቀል ለአዳም ዛግዋ ወሰገነት ዝንቱ መስቀል ዛግዋ ወሰገነት መር ለጻድቃን ሃሌሉያ በፍኖተ ሞገስ እንዶ መስቀል ለአዳም ዳግሞ ወሰገነት እንቶ መስቀል ለአዳም አይደድሮ እሳተ ጽርሖ ማየተፈሮ ደመና መንኰራኵሮ ለመድኃኔ ዓለም ደመና መንኰራኵሮ ለመድኃኔ ዓለም ደመና መንኰራኵሮ ለመድኃኔ ዓለም ደመና መንኰራኵሮ ለመድኃኔ ዓለም እሳተ ጽርሖ ማየተፈሮ እሳተ ጽርሖ ማየተፈሮ ደመና መንኰራኵሮ ለመድኃኔ ዓለም ደመና መንኰራኵሮ ለመድኃኔ ዓለም ደመና መንኰራኵሮ ለመድኃኔ ዓለም ና መንኰራኵሮ ለመድኃኔ ዓለም እሳተ ጽርሖ ማየተፈሮ እሳተ ጽርሖ ማየተፈሮ ደመና መንኰራኵሮ ለመድኃኔ ዓለም ደመና መንኰራኵሮ ለመድኃኔ ዓለም ደመና መንኰራኵሮ ለመድኃኔ ዓለም ደመና መንኰራኵሮ ለመድኃኔ ዓለም እሳት መላእክቲሁ ሰራዊተ መላእክቲሁ ለመድኃኔ ዓለም ዓለም ይቀወሙ ለመድኃኔ ዓለም ዓለም ይቀወሙ ለመድኃኔ ዓለም ለመድኃኔ ዓለም ይቀወሙ ለመድኃኔ ዓለም ተኸፊታ ትኾን እዚኣ ተኸፊታ ትኾን እንዳተዓፅወትና እዚኣ ዓለም ተኸፊታ ትኾን ደተረ ተኸፊታ ትኾን እዚኣ ከምኡ ሓሲብና እንዳተዓፅወት ትህዝቢ ትህዝብን ኮድ እንዲ ሓደ ክልተ ሰለስተ ሓሙሽተ መሰለ እኔ ዓለም ስጋዋ ደሙ ስጋዋ ዓለም መድኃኔ ዓለም ወንተብጻይ ቅድመ ገጹ መድኃኔ ዓለም የዚያሁ አሚነ ዚያሁ ዞት ንገኒ ነዚያሁ ለማን ነዚያሁ
ክርስቶስ ንገኒ ክርስቶስ ንገኒ ወይ ኣሜን ኣሜን ኣብዚ እንዳተዓፅወት ህዝቢ ኣብዚ እንዳተዓፅወ ሞ በቲ ኣውሪድና ክንከይድ ሽዑት ህዝቢ ናብቲ መድረክ ወፅ ተዓማዓንት እወ دحان وقفل سيبا بدم كريستوس تهاتيبا أبزي أنا تعصوت حزب بزي تاشم سين حجي تهاتيبا بدم كريستوس تهاتيبا بدم كريستوس ومدرني تقدر فاسيكا ومدرني تقبر فاسكا تحاسبا بدم كريستوس تحاسبا بدم كريستوس تحاسبا بدم كريستوس تحاسبا بدم كريستوس ومدرني تقبر فاسكا ومدرني تقبر فاسكا تحاسبا بدم كريستوس تحاسبا بدم كريستوس تحاسبا بدم كريستوس تحاسبا بدمو كبور كبور بيزوان بدمو كبور كبور بيزوان أكو بورك حلافي زاد سايتن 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 بدمو كبور كبور بيزوان بدمو كبور كبور بيزوان أكو بورك حلافي زاد سايتن أكو بورك حلافي زاد سايتن أكو بورك حلافي زاد سايتن أكو بورك كبور كبور بيزوان في كبور كعسوا وردا كلها كعسوا زي ما قدي ورد هذا أظن ودينا هنا كم هلا زي نحن أبزنا صنعنا نحن مثلا داكن ترى يبلع على خون نحن نابون قصنا نازنا إذا تسايتنا كورك حلافي إذا تسايتنا كوري كوري كلنا تدمو كوري كوري زاد كوري بيزوانا
بدمو نابزقت لهم كون هنا ناب سادم ترايز او باور اكو ايتن او باور مسكال زعلهم هدانيتنا لا أيهود سدتك وانا زندو بيزعل دانيتنا ولا هنني هوادك وننا مسكالك يا مسكن يا لا زندو هنيتنا زندو بيزعنا أنتني يوم هذا جيت والدا يسوس كريستوس نساقد كلنا حالكم اقرأ وترك ذاك يا من بعلم يسكلو يسا زمان الله يوم النار عدو
كلا ده قال أبو زيادة دنوا يجللوا وتورا يجللوا بورق وتورا يجللوا بورق يجللوا ታቦት በውስቴታ ኦሪት በውስቴታ ታቦት በውስቴታ ኦሪት በውስቴታ ውቱረ ይጨልልዋ በወርቅ ውቱረ ይጨልልዋ በወርቅ ይጨልልዋ ውቱረ ይጨልልዋ በወርቅ ውቱረ ይጨልልዋ በወርቅ يكدنوا بورك وطورا يكدن بورك يكدن وطورا يكدن بورك بورك Orgiten dauseta, awoten dauseta, orgiten dauseta. Bawarga, batura yekadenu, bawarga yekadenu, batura yekadenu, bawarga. وتورا بوا نورا ويتقوها زيتنا ومن نورا ويتقوها زيتنا ما يبرنا
ማሕበረና እቅሀበ ሰላም ማሕበረና እቅሀበ ሰላም ማሕበረና እቅሀበ ሰላም ማሕበረና ኖላዊት ዘይትነ ወመ ኖላዊት ዘይትነ አበዊነ እቅሀበ ሰላም አበዊነ እቅሀበ ሰላም አበዊነ ኖላዊት ዘይትነውም ኖላዊት ዘይት ውሉድነ እቅሀበ ሰላም ውሉድነ እቅሀበ ሰላም ውሉድነ እቅሀበ ሰላም ውሉድነ ያጽሐነ አመ ከመ ዮም ያጽሐነ ያጽሐነ አመ ከመ ዮም ያጽሐነ አመ ከመ ዮም ያጽሐነ አመ ከመ ዮም ያጽሐነ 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 አመ ከመ ዮም ያጽሐነ አመ ከመ ዮም ያጽሐነ ነዓመታ ከምዝ እዋን የብጽሐና ጐይታ ነዓመታ ከምዝ እዋን የብጽሐና ጐይታ የብጽሐና ጐይታ የብጽሐና ጐይታ ከምዝ ነዓመታ የብጽሐና ጐይታ ጐይታ ከምዝ ነዓመታ ነዓመታ ከምዝ እዋን የብጽሐና ጐይታ ነዓመታ ከምዝ እዋን የብጽሐና ጐይታ የብጽሐና ጐይታ የብጽሐና ጐይታ ከምዝ ነዓመታ የብጽሐና ጐይታ ጐይታ ከምዝ ነዓመታ ነዓመታ የብጽሐና ከምዝና ጐይታ ነዓመታ ከምዝ እዋን የብጽሐና ጐይታ ከምዝና ጐይታ የብጽሐና ጐይታ ከምዝ ነዓመታ የብጽሐና ጐይታ ከምዝ ነዓመታ
ለዝብየት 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 ይምላ በረከት ለዝብየት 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 ይምላ በረከት አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ለዝብየት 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 ይምላ በረከት ለዝብየት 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 ይምላ በረከት አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ለዝብየት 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 ይምላ በረከት አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት አቡነ በሰማያት አቡነ ዘበሰማያት አቡነ ዘበሰማያት ለዝብየት ይምላ በረከት ለዝብየት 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 ይምላ በረከት አቡነ ዘበሰማያት አቡነ ዘበሰማያት አቡነ ኦ አባ ቅዱስ ቀበሞ በስምከ በኃይልከ ቀበሞ ኦ አባ ቅዱስ ቀበሞ በስምከ ወበኃይልከ ቀበሞ ከመ ይኩኑ አደብነ ከማነ ከመ ይኩኑ ከማነ ከመ ይኩን ከመ ይኩኑ አባ ቅዱስ አባ ቀበሞ በስምከ ሆኖ አሃደብነ ከማነ ከመ ይኩኑ አሃደብነ ዘምሮ ለአምላክነ ዘምሮ ዘምሮ ለአምላክነ ዘምሮ ዘምሮ ለንጉሥነ ዘምሮ ዘምሮ ለንጉሥነ ዘምሮ ዘምሮ ነዘምሩ ዘምሩ
ለንጉሥነ ዘምሩ ዘምሩ ለአምላክነ ዘምሩ ዘምሩ ለአምላክነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ለንጉሥነ ዘምሩ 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 ለአምላክነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥ በስመ አብ ወወልድ ወመንፈስ ቅዱስ በስመ አብ ወወልድ ወመንፈስ ቅዱስ ኃይለ መስቀሉ ኢትመረጎዝ ኃይለ መስቀሉ ኢትመረጎዝ ኃይለ መስቀሉ ኢትመረጎዝ ኃይለ መስቀሉ ኢትመረጎዝ በስመ አብ ወወልድ ወመንፈስ ቅዱስ በስመ አብ ወወልድ ወመንፈስ ቅዱስ ኃይለ መስቀሉ ኢትመረጎዝ ኃይለ መስቀሉ ኢትመረጎዝ ኃይለ መስቀሉ ኢትመረጎዝ ኃይለ መስቀሉ ኢትመረጎዝ በስመ አብ ወወልድ ወመንፈስ ቅዱስ ኢትመረጎዝ ኃይለ መስቀሉ ኢትመረጎዝ ኃይለ መስቀሉ በስመ አብ ወወልድ ወመንፈስ ቅዱስ በስመ መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን መስቀል ብርሃን ለኩሉ ዓለም መሰረተ ወሃቢ ሰላም መድኃኔ ዓለም መስቀል ብርሃን ለእለነ አምን ወሃቢ ሰላም መድኃኔ ዓለም መስቀል ብርሃን ለእለነ አምን መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን መስቀል ብርሃን ለኩሉ ዓለም ቤተ ክርስቲያን ወሃቢ ሰላም መድኃኔ ዓለም መስቀል ብርሃን ለኩሉ ዓለም ወሃቢ ሰላም መድኃኔ ዓለም መስቀል ብርሃን ለኩሉ ዓለም ለኩሉ ዓለም መሰረተ ቤተ ክርስቲያን መሰረተ ወሃቢ ሰላም መድኃኔ ዓለም መስቀል ብርሃን ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ
ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ ውእቱ መድኃኒትነ ደገ ሰላም ከን ገንዘብ ይልና መስቀል መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ ቤዛነ መድኃኒትነ እግዚአብሔር ኃላዊናዮ ራሳይናዮ እግዚአብሔር ኃላዊናዮ ራሳይናዮ አበረኻ ኣብ ስደት አበረኻ ኣብ ስደት እግዚአብሔር ኃላዊናዮ ራሳይናዮ እግዚአብሔር ኣብ ዝኾነ ቦታ ኣብ ስደት ስደት ኣብ ዝኾነ ቦታ ደኻምና ዝፀውር በደልና ዝዕድየስ ፍጹም ከይንመውት ፍጹም ዘይተኸስ ምሳና ወፊሮ ምሳና ዝምለስ አበረኻ ኣብ ስደት አበረኻ ኣብ ስደት ዝኾነ ቦታ ኣብ ስደት ኣብ ዝኾነ እስኪ ንዘክሮ ዘሕለፍናዮ ሂወት አይኮነን ካባና እግዚአብሔር ኣብ ዝኾነ ደጊም ንበራበር ግዜና ኣኺሉ ሓድሽ ምዕራብ ንኽፈት ሂወት ንረኽበሉ ምስጋና ንኽርብ ብሓባር ንስሙ ኢየሱስ ክርስቶስ ሰላም ዓለሙ እግዚአብሔር ሓላዊናዩ ጓሳይናዩ እግዚአብሔር ሓላዊናዩ ጓሳይናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ስደት ንዑና ቤት ኣምላኽ ንዑና ቤት ኣምላኽ ብመንፈስ ክንዓቢ ይፅውዓና ኣሎ ንኽፈተሉ ልቢ ፃውዒት ናይ ጎይታ ሸለላይ ንበሎ ሓቀንያ ዕረፍቲ ኣብ ቤቱ እዩ ዘሎ እግዚአብሔር ሓላዊናዩ ጓሳይናዩ እግዚአብሔር ሓላዊናዩ ጓሳይናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ
ኣብ ዝኾነ ቦታ ድኻምና ዝፀውር በደልና ዝዕገዝ ፍጹም ከይንመውት ሕማምና ዝፍውስ ትጉህ ሓላዊና ፍጹም ዘይታኸዝ ምሳና ወፊሩ ምሳና ዝምለስ እግዚአብሔር ሓላዊናዩ ጓሳይናዩ እግዚአብሔር ሓላዊናዩ ጓሳይናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ርኮ ለባርኮ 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 አውደ ዓመትነ ለባርኮ ዓመትነ አውደ ዓመትነ አውደ ዓመትነ ለባርኮ አውደ ዓመትነ አውደ ዓመትነ አውደ ዓመትነ ለባርኮ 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 አውደ ዓመትነ ለባርኮ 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 አውደ ዓመትነ ለባርኮ አውደ ዓመትነ አውደ ዓመትነ አውደ ዓመትነ ለባርኮ አውደ ዓመትነ አውደ ዓመትነ አውደ ዓመትነ ለባርኮ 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 አውደ ዓመትነ ለባርኮ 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 አውደ ዓመትነ ለባርኮ አውደ ዓመትነ አውደ ዓመትነ አውደ ዓመትነ ለባርኮ አውደ ዓመትነ አውደ ዓመትነ አውደ ዓመትነ ለባር መጻይነ ሀቤከ መጻይነ ሀቤከ መጻይነ ሀቤከ መጻይነ ሀቤከ ሶበ ሰማይነ ዜና ከመጻይነ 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 ሀቤከ መጻይነ ሀቤከ መጻይነ ሀቤከ መጻይነ ሀቤከ መጻይነ ሀቤከ ሶበ ሰማይነ ዜና ከመጻይነ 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 ሀቤከ ይትባረክ ይትባረክ እግዚአብሔር ይትባረክ ይትባረክ እግዚአብሔር ዘብፅሐና ናብዚ ዓመት ናብዚ ወርሒ ናብዚ ዕለት ዘብፅሐና ናብዚ ዓመት ናብዚ ወርሒ ናብዚ ዕለት ይትባረክ ይትባረክ እግዚአብሔር ይትባረክ ይትባረክ እግዚአብሔር ዘብፅሐና ናብዚ ዓመት ወርሒ ናብዚ ዕለት ዘብፅሐና ናብዚ ዓመት ናብዚ ወርሒ ናብዚ ዕለት ይትባረክ ይትባረክ እግዚአብሔር ይትባረክ ይትባረክ እግዚአብሔር ዘብፅሐና ናብዚ ወርሒ ናብዚ ዕለት ዘብፅሐና ናብዚ ዓመት ናብዚ